ወልዱ መድኅነ። ወልዶ መድኅነ። ወልዶ መድኅነ። ወልዶ መድኅነ። ብክ። መድኅነ ንሰብክ። ወልዶ መድኅነ ንሰብክ። ወልዶ። መድኅነ ንሰብክ። ወልዶ መድኅነ። አክሊለ ሰማዕት። ሰያሜ። ስያሜ። ወልዶ መድኅነ ብክ ወልዶ መድኅነ ብክ ሃሌ ሉያ። ሃሌ ሉያ። ወልዶ መድኅነ ንሰብክ ዘእምቅድመ ዓለም ሃሎ ወልዶ መድኅነ ንሰብክ አክሊለ ሰማዕት ሰያሜ። ካህና ኣት ወተስፋ መነኮሳት። ወልዶ መድኅነ። ንሰ ብከ ወልዶ መድኅነ ንሰብክ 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 ወልዶ መድኅነ ንሰብክ። ሃሌሉያ፣ ሃሌሉያ። ወልዶ መድኅነ ንሰብክ ዘእምቅድመ ዓለም ሀሎ ወልዶ። መድኅነ ንሰብክ አክሊለ ሰማዕት ሰያሜ ካህናት ወተስፋ መነኮሳት ወልዶ መድኅነ ንሰብክ ወልዶ መድኅነ ንሰብክ ተሣሃልከ እግዚኦ ምድረከ ሃሌሉያ ተሰብከ መድኅን ክብረ ቅዱሳን አብ ወእም ዘይከውን ለኵሉ ዓለም ነቢያት ሰበክዎ ሐዋርያት ተለዉ አሠሮ መድኃኒነ ውእቱ ሠርዐ ሰንበተ በቃሉ ወጸገወ ሰላመ ለኵሉ። ማህሌተ መላእክት እተቐበልካ እግዚኣብሔር ኣምላኽና ማህሌትና ድማ ተቐበለልና። ጾምና ባርኸልና፣ ቀድሰልና። ኣገልግሎትና ተቐቢልካ ንስኻ እትኸብረሉ፣ ንሕና ድማ መወዳእታና ጸቢቑ ገጽካ እንርእየሉ ግበረልና። ኣሜን። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። ንኹሉ ኣካላትና ካብ ሕማቕ ነገር ኣጺምካ ድማ እግዚኣብሔር ኣምላኽና ብርሃነ ልደትካ ብደሓነ ሰላም ኣብጽሓና። ነፍሳተ ኣግብርቲከ ወኣእማቲከ ዮናስ ሃይለ ሚካኤል፣ ገብረ ኢየሱስ፣ ቴዎድሮስ፣ ወልደ ማርያም፣ ወልደ ሩፋኤል፣ ሃረገወይን፣ ወለተ ማርያም፣ ብሩክቲ ማርያም፣ ወለተ ኢየሱስ፣ ወለተ ሰንበት፣ ዘካርያስ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አኀውየ ፍቁራን ውሉደ ቤተ ክርስቲያን። እግዚአብሔር ይባርክክሙ ወያብርህ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን። ፈጽሞ ውዳሴሃ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። እምቅድመ ተአምር ይትነበብ ወይስምዑ ሕዝብ በእዝነ ልቡና። ስምዑ በአእዛኒክሙ ወአንብሩ በልብክሙ ዕበያ ወክብራ ለውዳሴሃ ለእግዝእትነ ማርያም ዘበዕብራይስጥ ማርያም። ማርያም ብሂል መርሕ ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በኅሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥሩ አዳም ወሔዋን። ሕይወትየ ይቤላ አዳም ለብእሲቱ አሚሮ ከመ ትወፅእ እግዝእትነ ማርያም እምሐቌሁ ወእምከርሠ ብእሲቱ። ሚክርታስ ዘይጸውሮ ለዕበየ እግዝእትነ ሶበ ተጽሕፈ ኩሉ። አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ሕሊና ዘይክል ሐልዮቶ ወአብጽሖቶ። ወባሕቱ ንስቲተ ንነግረክሙ መጠነ ተክህለነ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ ወብዙኅ አምሳለ አስተርአየት። ወሥርወ ልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። ስሙ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንጉሎ ሕሊና ወእምውሉደ ሰብእ ለመላእክት ተክህሎሙ ድንጋሌ ሕሊና እስመ አበሱ በፍትወት ወወረደ ምድረ መዋዕለ ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ፣ መኑ ከመ እግዝእትነ ማርያም ዘኮነ ማኅደረ ወልድ፣ ወመኑ ከመ ማርያም ዘኮነ ቤተ ለመንፈስ ቅዱስ። ይትከሃሉኑ ነቢር ለሰብእ እንበለ ኃጢአት። አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽፍ እመላእክት፣ እግዝእትነ ማርያም ተዐቢ እምኵሎን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕናሃ። እግዝእትነ ማርያም ኮነቶ ለአምላክ ማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልናሃ። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወሀቢተ ጸጋ ይእቲ ለዘኢትለአክዋ ሠናየ መልእክተ ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ቅድመ ሥላሴ ስግዱ። እሰግድ ለኪ፣ እሰግድ ለኪ፣ እሰግድ ለኪ፣ እሰግድ ለኪ ወእዌድሰኪ እግዝእትነ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል፦ ተፈሥሒ ኦ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሦ ለበግዕ ግዱፍ ወሶበ ረከቦ ጾሮ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን ማህመሚ እንተ ገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጸዐን ዲበ ደመና ብሩህ ወቦአ ውስቴትኪ። ተፈሥሒ ኦ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘጸምረ ብኪ እግዚአብሔር ይትወለድ እምኔኪ ቃል ወንሰግድ ሎቱ ምስለ አቡሁ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቱ ለሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀመ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ይትረኀው ወእንዘ ይትወለጥ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወበአሐቲ ዕለት አመ 29 ለወርኃ መጋቢት ዘውእቱ እሑድ ሰንበት እንዘ ትጼሊ ጸሎተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተርአያ ገብርኤል መልአክ በዐቢይ ግርማ ወዜነዋ ትፍሥሕተ ወሶበ ርእየቶ ደንገጸት ወይቤላ ሰላም ለኪ ኦ ምልእተ ጸጋ እግዚአብሔር ምስሌኪ። ወሰሚዓ ደንገጸት እምቃሉ ወፈርሀት ወጐየት ወቦአት ውስተ ቤታ ወነበረት በከመ ልማዳ እንዘ ትፈትል ወርቀ ወሜላተ ወትሔሊ በልባ ወትቤ ምንትኑ ዝ ነገር ዘርኢኩ ወዝ ሰላም ዘሰማዕኩ። ወእንዘ ትሔሊ ከመዝ አስተርአያ ገብርኤል መልአክ ወዜነዋ ትፍሥሕተ ወይቤላ ኢትፍርሂ ማርያም እስመ ረከብኪ ሞገሰ በኀበ እግዚአብሔር ወናሁ ትፀንሲ ወትወልዲ ወልደ ወትሰምይዮ ስሞ ኢየሱስ ወውእቱ ዐቢይ ወያድኅኖሙ ለሕዝቡ እምኃጢአቶሙ። ወትቤሎ ማርያም እፈኑ ይከውነኒ ዝንቱ እንዘ ኢየአምር ብእሴ። ወይቤላ መልአክ መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጸልለኪ እስመ ዘይትወለድ እምኔኪ እመንፈስ ቅዱስ ውእቱ ወይሰመይ ወልደ እግዚአብሔር ሕያው። ወናሁ ኤልሳቤጥኒ እንተ እምአዝማድኪ ፀንሰት መልህቃቲሃ ወበርእሳቲሃ እስመ አልቦ ነገር ዘይሰአኖ ለእግዚአብሔር። ወትቤሎ ማርያም ይኩነኒ በከመ ትቤለኒ። ወሰሚዖ መልአክ ነገራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተፍሥሐ ወመልአት ኃይለ እምይእቲ ሰዓት ወኀደረ ቃለ እግዚአብሔር ውስተ ማሕፀና ወነበረት እግዝእትነ ማርያም እንዘ ትትፌሣሕ ወትትሐሠይ ወመላእክት ይናዝዝዋ። ጸሎታ ወበረከታ የሀሉ ምስለ ኩልነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ የሀሉ ላዕለ ኩልነ ሕዝብ። ሃሌሉያ። እቺ ማርያም አድኅንነ በተአምርኪ ናዛዚትነ እምሐዘን ወኃይለ ውርዝትነ እምርሥአን በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋ ለቅቡጻን በጊዜ ጸሎት ወበጊዜ ንጹሕ ቁርባን ለናዝዞትነኒ ውስተ መካን። ወላዲተ አምላክ ማርያም በይነ ዘአቅረብኩ ለኪ እስቲተ ቃለ ይባቤ ፈትቲ እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈት ኢሳይያስ። ስብሐት ለኪ ማርያም ዘኍልቆ መላእክት ዘአርያም፣ ስብሐት ለኪ ማርያም ዘኍልቆ ጻድቃን ዘገዳም፣ ስብሐት ለኪ ማርያም ዘኍልቆ ርደቱ ለዝናም፣ ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ንዓና ድማ ለምንልና። ቅዱስ እግዚኣብሔር ኣምላኽና መዓት ኣቑረልና፣ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ጸብቐልና። ከም ምሕረትካ እምበር ከም በደልና ኣይትኺደና። ኣብ ሽግር ኣብ ጸበባ ንዘለዉ መስተሮ ፍጠረሎም። ሓሚሞም ንዘለዉ ፈውሰልና፣ ሓዚኖም ዘለዉ ኣጸናንዓልና፣ ተጨኒቖም ዘለዉ ድማ እግዚኣብሔር ኣምላኽና ሰላምካ ኣውርደሎም። ነፍሳተ ኣግብርቲከ ኣእማቲከ ዮናስ፣ ሃይለ ሚካኤል፣ ገብረ ኢየሱስ፣ ቴዎድሮስ ወልደ ማርያም ወልደ ሩፋኤል ሃረገ ወይን ወለተ ማርያም ብሩክቲ ማርያም ወለተ ኢየሱስ ወለተ ሰንበት ዘካርያስ ነብሲ ኩሎም ሰማእታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ተሣሃለኒ እግዚኦ፣ ተሣሃለኒ። ሃሌሉያ፣ ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ፣ ወሠረየት ላቲ ለነፍስየ እግዚኦ፣ እስመ አበስኩ ለከ እግዚአብሔር ነፍሰ ዓመት። ዝስብሐት ወውዳሴ ለአምላከ ነቢዩ ሙሴ። ዝስብሐት ወውዳሴ ለአምላከ ነቢዩ ሙሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ዮናስ ኃይለ ሚካኤል ገብረ ኢየሱስ ቴዎድሮስ ወልደ ማርያም ወልደ ሩፋኤል ሐረገ ወይን ወለተ ማርያም ብርክቲ ማርያም ወለተ ኢየሱስ ወለተ ሰንበት ዘካርያስ። ሃሌሉያ። አርእየኒ ገጸከ። ሃሌሉያ። አርእየኒ ገጸከ፣ አርእየኒ ገጸከ አምላክነ። ሃሌሉያ። አርእየኒ ገጸከ፣ አርእየኒ ገጸከ ወአስምዐኒ ቃለከ ነፍስየ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ለአምላከ ነቢዩ ሙሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። ዮናስ ኃይለ ሚካኤል ገብረ ኢየሱስ ቴዎድሮስ ወልደ ማርያም ወልደ ሩፋኤል ሐረገ ወይን ወለተ ማርያም ብርክቲ ማርያም ወለተ ኢየሱስ ወለተ ሰንበት ዘካርያስ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና፣ ዘለኣለም ናትካ እዩ። ኣሜን። ሰላም ለኪ። ስጋኺ ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብፅዕቲ ደስ ናኽሰረልና ናብ ክፍል ኢየሱስ ክርስቶስ ምእንታና። ኣሜን። ሃሌሉያ፣ ሃሌሉያ። አርእየኒ ገጸከ፣ አርእየኒ ገጸከ ወአስምዐኒ ቃለከ። ነፍስየ። ሃሌሉያ፣ ሃሌሉያ። አርእየኒ ገጸከ፣ አርእየኒ ገጸከ ወአስምዐኒ ቃለከ ነፍስየ ኀሠሠት። ሃሌሉያ፣ ሃሌሉያ። አርእየኒ ገጸከ፣ አርእየኒ ገጸከ ወአስምዐኒ ቃለከ። ነፍስየ ኀሠሠት። ሃሌሉያ፣ ሃሌሉያ። አርእየኒ ገጸከ፣ አርእየኒ ገጸከ ወአስምዐኒ ቃለከ ነፍስየ ኀሠሠት። ሃሌሉያ፣ ሃሌሉያ። አርእየኒ ገጸከ፣ አርእየኒ ገጸከ ወአስምዐኒ ቃለከ። ነፍስየ ኀሠሠት። ገጸከ ኣርእየኒ ገጸከ ወኣስምዓኒ ቃለከ ነፍስየ ሃሰሰ። ዝስብሐት ወውዳሴ እግዚኦ ኣዕርፍ ነፍሳተ አግብርቲከ። እግዚኦ ኣዕርፍ ነፍሳተ አግብርቲከ ወአእማቲከ። ነፍሳተ አግብርቲከ ወአእማቲከ ዮናስ ኃይለሚካኤል ገብረኢየሱስ ቴዎድሮስ ወልደማርያም ወልደሩፋኤል ሐረገወይን ወለተ ማርያም ብሩክቲ ማርያም ወለተ ኢየሱስ ወለተ ሰንበት ዘካርያስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ንዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ ይእዜ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አበዊነ ከመ ነፍሶሙ ያግዕዝ ውስተ መካን ስዑር ወሀቦሙ ዕረፍት ወያዕብር አንሥኦ ሥጋሆሙ በዘባቲ ሠርዐ ዕለተ በዘይትሔሰው ተስፋሁ ዘበሰማያት መንግሥተ ይክፍል በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ። ቦቱ እግዚአብሔር ቦቱ እግዚአብሔር አምላክነ። ጸልዩ በእንተ እለ ኖሙ እግዚኦ ነፍሳተ አግብርቲከ ወአእማቲከ። እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሣሃላ ለነፍሳተ አግብርቲከ ወአእማቲከ። አምላክነ ዘኵሎ ትእዜ ንስእለከ ወናስተበቍዐከ በእንተ እለ ኖሙ አበዊነ ከመ ነፍሶሙ ታግዕዝ ውስተ መካን ስዑር ወሀቦሙ ዕረፍት ወታዕብር አንሥኦ ሥጋሆሙ በዘባቲ ሠራዕከ ዕለተ በዘይትሔሰው ተስፋሁ ዘበሰማያት መንግሥተከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሣሃላ ለነፍሳተ አግብርቲከ። ማኅለቅታተ ነፍሶሙ ግዑዘ ዘእንበለ ክህላት ወዘእንበለ ሕመም ይጸጉ በጊዜ መፍትው ሥጋ አኅቢረከ አንሥእ ዘበሰማያት መንግሥተከ ኩሎ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሣሃላ ለነፍሳተ አግብርቲከ። ወእንዘ ተዐሲ ዕሴተ ሠናየ ዘዓይን ኢርእየ ወእዝን ኢሰምዐ ውስተ ልበ ሰብእ ዘኢተኀለየ ወኢዐርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናሕየ ወመናዝዘ ለሰብኦሙ ፈኑ። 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 ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ ፍቁራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእ አምላክነ ወዘይረምረኩም ኩልክሙ። እግዚኦ መሐረነ እግዚኦ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 መሐረነ ክርስቶስ። እግዚኦ መሐረነ፣ እግዚኦ፣ እግዚኦ መሐራ ወረስያ ድሉተ ለመንግሥተ ሰማያት። ኦ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ መሐረነ። ኦ ሥሉስ ቅዱስ ተሣሃለነ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ጻድቃንን ደልዮ ግና ከይረኣዩ፣ ነዚ ንስኻትኩም ትሰምዕዎ ዘለኹም ብዙሓት ክሰምዑ ደልዮ ግና ከይሰምዑ፣ ናታትኩም ግና ዝርኢ ኣዒንትኹም ዝሰምዓ ኣእዛንኩም ጸሎት ቅዱሳን ብፁዓት ዝበልካዮም፣ ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕ ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ትውልደ ትውልድ ይንእዱ ምግባሪከ ወይዜንዉ ኃይለከ። ቅድሳቲከ። ትውልድ ንእዱ ምግባሪከ ወይዜንዉ ኃይለከ። ወይነግሩ ዕበየ ክብረ ስብሐተ ቅድሳቲ ትውልደ ትውልድ ይንእዱ ምግባሪከ ወይዜንዉ ኃይለከ ወይነግሩ ዕበየ ክብረ ስብሐተ ቅድሳቲ። ትውልድ ይንእዱ ምግባሪከ ወይዜንዉ ኃይለከ ወይዜንሩ ዕበየ ክብረ ስብሐተ ቅድሳቲከ ትውልደ ትውልድ ይንእዱ ምግባሪከ ወይዜንዉ ኃይለከ ወይነግሩ ዕበየ ክብረ ስብሐተ ቅድሳቲከ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ። ኩሎ ጊዜ። ኩሎ ምሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። እቲ ሕጂ ዝንበብ ቃልካ ድማ ንዓና እዩ እሞ ንዓና ምዃኑ ተረዲእና ሰሚዕና ብመንፈስ ክንዓብየሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ እስኻ ሓግዘና። ነብሳተ ኣግብርቲከ ወኣእማቲከ ዮናስ፣ ሃይለ ሚካኤል፣ ገብረ ኢየሱስ፣ ቴዎድሮስ፣ ወልደ ማርያም፣ ወልደ ሩፋኤል፣ ሃረገ ወይን፣ ወለተ ማርያም፣ ብሩክቲ ማርያም፣ ወለተ ኢየሱስ፣ ወለተ ሰንበት፣ ዘካርያስ፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ሰማያት ትነብር ኣቦና፣ ስምካ ይቀደስ፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ብሕልናኺ ድንግል ኢኺ፣ ብስጋኺ ሃሌሉያ። ጐይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ሓጢኣትና ደስ ይበልኪ፣ ሓጢኣትና ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምሕረት ለምነልና። ኣሜን። ንዋ ወንጌለ መንግስት ጽድቆ ዘአወፈየነ አወፈይኩከ። እዚ ቃል ዘእግዚእነ ኣምላክነ መድኃኒ ኢየሱስ ክርስቶስ። ወንጌል ዮሃንስ ምዕራፍ 5 ካብ ፍቕዲ 36 ስጋብ ፍጻሜ። እቲ ዝለኣኸኒ ኣቦይ ከኣ ንሱ ባዕሉ ብዛዕባይ መስከረ። ድምጹ ከቶ ኣይሰማዕኹምን፣ ምስሉ እውን ኣይረኣኹምን። በቲ ንሱ ዝለኣኾ ኣይኣመንኩምን እሞ፣ ቃሉ እውን ኣይሓደረኩምን። ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም። ንሳተን ከኣ ብዛዕባይ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመጹ ኣይትደልዩን ኢኹም። ኣነ ውዳሴ ሰብ ኣይቅበልን እየ። ፍቕሪ ኣምላኽ ከም ዘይብልኩም ግና እፈልጠኩም ኣለኹ። ኣነ ብስም ኣቦይ መጻእኹ እሞ ኣይተቐበልኩምንን። ካልእ ብስም ርእሱ እንተ መጸ ንዕኡ ክትቅበልዎ ኢኹም። ንስኻትኩም ካብ ሓድሕድኩም ክብረት እትቀባበሉ፣ ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም? ኣነ ኣብ ኣቦ ዝኸሰኩም ኣይምሰልኩም፣ ዝኸሰኩምሲ ኣሎ። ንሱ ኸኣ እቲ ንስኻትኩም ተስፋ እትገብርዎ ሙሴ እዩ። ንሙሴ እንተ ትኣምንዎስ፣ ንሱ ብዛዕባይ ጽሒፉ ኣሎ እሞ፣ ንዓይ ድማ ምኣመንኩምኒ ኔርኩም። ነተን ጽሑፋት ካብ ዘይትኣምንወን ግና፣ ከመይ ኢልኩም ደኣ ንቓለይ ክትኣምንዎ? ብወልድ ዝኣምን ናይ ዘለኣለም ህይወት ኣለዎ። ቃለ ቅዱስ ወንጌል። ተሰብከ መድህን ክብረ ቅዱሳን ኣብ ወእም ዘይከውን ለኩሉ ዓለም ነቢያት ሰበክዎ ሐዋርያት ተለዉ አሰሮ መድኃኒነ ውእቱ ሠርዐ ሰንበተ በቃሉ ወጸገወ ሰላመ። ተሰብከ መድህን ክብረ ቅዱሳን ኣብ ወእም ዘይከውን ዓለም። ነቢያት ሰበክዎ ሐዋርያት ተለዉ አሰሩ መድኃኒነ ውእቱ። ሰንበት በቃሉ ወጸገወ ሰላመ ለኩሉ መድኃኒነ ውእቱ። በቃሉ ወጸገወ መድኃኒነ ውእቱ። ሰንበት። በቃሉ። መድኃኒነ። ውእቱ። ሰንበት። በቃሉ። ወፀ። መድኃኒነ። ውእቱ በቃሉ። ወጸድቀ ወሰላመ ለኵሉ መድኃኒነ ውእቱ። ሠርዐ ሰንበተ። በቃሉ ወጸገወ ሰላመ ለኵሉ መድኃኒነ ውእቱ። ሠርዐ ሰንበተ በቃሉ መድኃኒነ ውእቱ። ሠርዐ ሰንበተ በቃሉ ወጸገወ ሰላመ ለኵሉ ወጸገወ ሰላመ ለኵሉ። ተሣሃልከ እግዚኦ ምድረከ ሃሌሉያ። ተሰብከ መድኅን ኅብረ ቅዱሳን። አብ ወእም ዘይከውን ለኵሉ ዓለም። ነቢያት ሰበክዎ፣ ሐዋርያት ተለዉ አሰሮ። መድኃኒነ ውእቱ ሠርዐ ሰንበተ በቃሉ ወጸገወ ሰላመ ለኵሉ። መዝሙርና መዝሙር መላእክቲ እተቐበልካ ተቐበለልና። ኣሜን። ብመዝሙር መላእክቲ እተሓጐስካ፣ ኣብ ዝማሬና ድማ ተሓጐሰልና። ነፍሳተ ኣግብርቲከ ኣማእቲከ ዮናስ፣ ሃይለ ሚካኤል፣ ገብረ ኢየሱስ፣ ቴዎድሮስ፣ ወልደ ማርያም፣ ወልደ ሩፋኤል፣ ሃረገወይን፣ ወለተ ማርያም፣ ብሩክቲ ማርያም፣ ወለተ ኢየሱስ፣ ወለተ ሰንበት፣ ዘካርያስ፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸሎተ ንስሓ። ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ ቍስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውጽዋን ኣይክእልን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ኣሜን። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ኣሜን። ከምኡ ኸኣ ሓጢኣተኛን በደለኛን ንዝኾንኩ ንዓይ ንትሑት ባርያኻ ፍትሓኒ። ኣሜን። ብኣፍ ስሉስ ቅዱስ ኣብ ወወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ኣሜን። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኣሜን። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሕኦም ተቐበል። ኣሜን። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኣሜን። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ኣሜን። ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ኣሜን። ንኹሎም ሰብኡትን ሰብኡትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም። ኣሜን። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስርየልና፣ ኣናሕስየልና፣ ይቕረ በለልና። ኣሜን። እግዚኣብሔር ኣምላኽና፣ ንስኻ ለዋህ መፍቀሬ ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ናጻ ዝወጻእናን ግበረና። ኣሜን። ንኹሉ ህዝብኻ እውን ፍትሓዮም፣ ሓጢኣተኛ ንዝኾንኩ ንዓይን ኣገልጋሊኻ እውን ፍትሓኒ። ኣሜን። ኦ ጐይታ፣ ንርእሰ ሊቃነ ጳጳስና ብፁዕ ኣባ እንጦንዮስ ዘክሮ፣ ንብፁዕ ሊቀ ጳጳስና ኣባ መቃርዮስ ዘክሮ። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ሰላምን ሓልወልና። ኣሜን። ኦ ጐይታ፣ ንመፍቀሬ እግዚኣብሔር መራሒ ሃገር ዘክሮ፣ ብጽድቅን ሰላምን ሓልዎ፣ ጾሩን ጸላእቱን ቀልጢፍካ ኣህድኣሉ። ኦ ጐይታ፣ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉንስጢስን መዘምራን ደናግልን መነኮሳን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ነፍሳት ኣግብርቲከ ወኣማእቲከ ዮናስ፣ ሃይለሚካኤል፣ ገብረኢየሱስ፣ ቴዎድሮስ፣ ወልደማርያም፣ ወልደሩፋኤል፣ ሃረገወይን፣ ወለተማርያም፣ ብርክትማርያም፣ ወለተኢየሱስ፣ ወለተሰንበት፣ ዘካርያስ፣ ኣሕዋትና ንዘክሮም። ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምውሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ምስ ኣረማውያን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ምኡን ዘለካ ሎምን ኩሉ ሳዕን ዘለኣለም ዓለም ኣሜን። ዲያቆን፣ ዲያቆን፣ ልብስኻ፣ ልብስኻ። ብሩክ እግዚኣብሔር ኣብ ኣዝዩ ኩሉ ዓለም ኣምላክ። ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ። መንፈስ ቅዱስ ጰራቅሊጦስ መጽንዒ ኩልነ። ቅዱስ እግዚኣብሔር ኣምላኽና፣ ነዘን ኣገልግሎት ክኾና ኣቕሪብናየን ዘለና ኣኽሊላትን ኣልባሳትን ናይ ቀዳሞት ከም ዝባረኽካ ባርኸልና። ነዚ ኣኽሊላት እዚ ደፊእና፣ ነዚ ኣልባሳት እዚ ለቢስና፣ ነብጽሖ ጸሎት፣ ነዕርጎ መስዋእቲ፣ እንዓጥኖ ዕጣን ድማ ኩሉ ኣብ ቅድሜኻ ቅቡልን ስሙርን ግበረልና። ንዓኻ ንኽብሪ፣ ንዓና ድማ መወዳእታና ጸቢቑ ገጽካ ንምርኣይ ግበረልና። ጀሚርና ክሳዕ ንውድእ ድማ ከይንደክም ሓይሊ፣ ከይንጉድል ምልኣት፣ ከይንጋገ ድማ ብኣፍ መንፈስ ቅዱስ ገርካ እርማት ኩነና። ቅዱስ እግዚኣብሔር ኣምላኽና፣ ኩሉ ሓሳብና፣ ኩሉ ልብና፣ ኩሉ ሓይልና ድማ ናባኻ ናብ ላዕሊ ክኸውን ንስኻ ሓግዘና። ሓሳብና ዝኸፍል፣ መንፈስና ዝሰርቕ ኩሉ ነገር ካብ ልብናን ካብ ከባቢናን ካብ ውሽጥናን ኣርሕቐልና። ነዞም ደቅና ድማ እግዚኣብሔር ኣምላኽና መጸዋዕትኦም ንቕድስና ዘለዎ ቦታ ድማ ክቡር ቦታ ምዃኑ ኣፍሊጥካ ብመንፈስ የዕብየልና። ኣሜን። ብንእስነት፣ ብጉብዝና፣ ብዕድመ ዝመጽእ ፈተና ሓልወልና። ኣሜን። ኣብቲ ዝዓበየ ማዕርግ ኣብጺሕኻ ነዚ ቤት እዝን ነዚ እምነት እዝን ተረከብቲ ግበረልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ሎሚ ሃበና። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣን ካብ ሰማየ ሰማያት ወሪዱ ነዚ መስዋዕቲ እዚ ዘጽልለላን ዝቕድሰላን እዛ ዕለት እዚኣ ክንደይ እተፍርሕ እያ። እዛ ሰዓት እዚኣ ክንደይ እተስደምም እያ። ሰላም እግዚኣብሔር ምሳይን ምስ ኩልኹም ምእንቲ ክህሉ ብጽሙናን ብፍርሃትን ቁሙን ጸልዩ። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ኢይብል ፈላሲ ዘገብአ ኀበ እግዚአብሔር ይፈልጠኒኑ እምሕዝቡ። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘገብአ በእግዚአብሔር ይፈልጠኒ እምሕዝቡ። ሃሌሉያ። እመቦ ብእሲ ምእመናን ዘቤተ እግዚአብሔር ቅዳሴ ወኢሰምዐ መጻሕፍተ ቅድሳተ ወኢተዐገሠ እስከ ይፌጽሙ ጸሎተ ቅዳሴ ወኢተመጠወ እምቁርባን ይሰደድ እምቤተ ክርስቲያን እስመ አማሰነ ሕገ እግዚአብሔር አስተሐቀረ ቁመተ ቅድመ ንጉሥ ሰማያዊ ሥጋ ወመንፈስ ከመዝ መሃሩ ሐዋርያት ጳቅሊሶሙ አንቲ ውእቱ መሶበ ወርቅ ንጹሕ ዘውስቴታ መና ኅቡእ ኅብስት ዘወረደ ሰማያት ወሃቤ ሕይወት ለኩሉ ዓለም። ኀሠሥኩ ገጸከ ገጸ ዚአከ ኀሥሥ እግዚኦ ወኢትሚጥ ገጸከ እምኔየ ወኢትገሐሥ እምገብርከ ተመያየከ ረዳኢክኑ ወኢትግድፈኒ አምላኪየ ወመድኃኒየ። አውሎጊዮስ ኪርዮስ ኢየሱስ ክርስቶስ ወልደ እግዚአብሔር ሕያው ጊዮስ ማንጦን ማንጦን አላቲነ በአማን ክርስቶስ አምላክነ ዘበአማን እተብ በየማንከ ወባርክ በእዴከ ወቀድስ በኃይልከ ወአጽንዕ በመንፈስከ ዝንቱ ኅብስት ይኩን ለስርየተ ኃጢአተ ሕዝብከ። ኢየሱስ። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ቅዳሴ ወእኩብ ወአኮቴት ወቤት ለስርየተ ኃጢአት እምኀበ እግዚአብሔር አብ ኃይል ወበረከት ወሥልጣን ለዓለም ወለዓለመ ዓለም አሜን። ካብ እግዚኣብሔር፣ ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህ እውን ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውዲ ኦሪና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡ ንቅዱስ ስምካ ዘቕርቦ ናይ ሓጥእ ባርያኻ ሞባኡን ቁርባኑን ተቐበል። በጃ ሓጢኣቱ ይኹን በዚ ዓለም እዚ ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሳዕሪ የውዕለኒ፣ ናብ ጻዕሪ ፍሉይ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብሩባ ሩባ ደኖም ትኳን ተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎሚን ኩሉ ሳዕን ንዘለኣለም ዓለም። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮን ኣንጽሃዮን፣ ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ፣ ወልድ፣ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ። ንሠናይ ነገርን ሕይወትን ንመድኃኒትን ንስርየት ኃጢአትን ንልቡናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሳዕን ዘለዓለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹሕን ጥዑምን በረኸትን ይኹን። ኣሜን። ኣሜን። ብሩክ እግዚአብሔር አብ አኃዜ ኩሉ ዓለም አምላክነ። ኣሜን። ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ። ኣሜን። ወብሩክ ወልድ ዋሕድ እግዚእ መንፈስ ቅዱስ ጰራቅሊጦስ መንጽሒ ወመንጽሔ ኩልነ። ኣሜን። ብሩክ እግዚአብሔር አብ አኃዜ ኩሉ ዓለም አምላክነ። ኣሜን። ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ። ኣሜን። ወብሩክ መንፈስ ቅዱስ ጰራቅሊጦስ መንጽሒ ወመንጽሔ ኩልነ። ኣሜን። ስብሐት ወክብር ይደሉ ለሥሉስ ቅዱስ አብ ወወልድ ወመንፈስ ቅዱስ ዕሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኣቦታተይን ኣሕዋተይን ምእንታይ ምእንቲ እዚ መስዋዕቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ይቀበለልካ ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና፣ ፈተና ከየእትወና፣ መንግስቲ ሰላም ለኪ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ፍረ ከርስኺ እውን ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና፣ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኦ ኣቦይ ቀሲስ፣ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋዕትኻን ቁርባንካን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር። ኦ ጎይታ ከመ ተድሕነኒ ስመር። ኦ ጎይታ ከተድሕነኒ ስመር። ኦ ጎይታ ከመ ተድሕነኒ ስመር። ኦ ጎይታ ከመ ተድሕነኒ ስመር። ንቁም በፍርሃት። አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። በኣማን አብ ቅዱስ፣ በኣማን ወልድ ቅዱስ፣ በኣማን ውእቱ መንፈስ ቅዱስ። ሰብሕዎ ለእግዚአብሔር ኩልክሙ ኣሕዛብ። ሰብሕዎ ኩሎም እስመ ጸንዐት ምሕረቱ ላዕሌነ። ጽድቁሰ ለእግዚአብሔር ይሄሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ወዘልፈኒ። ወለዓለመ ዓለም አሜን። ሃሌሉያ። ወለዓለመ ዓለም አሜን። ሃሌሉያ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ነአኵቶ ለገባሬ ሠናያት ላዕሌነ። እግዚአብሔር መሓሪ ሠናይ ነገር ንዝገበረና ይቕረ በሃሊ እግዚኣብሔር ኣቦ ንጐይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲእናን እዩ። ሓሊውናን ኣቕሪብናን ተቐቢልናን እዩ። ተማዕቂብናን ኣጽኒዕናን ክሳብዛ ሰዓት እዚኣ እውን ኣብጺሕና እዩ። ሕጂ እውን በዛ ቅድስት ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኣኃዜ ኵሉ እግዚኣብሔር ኣምላክነ። ኦ ጐይታና እግዚኣብሔር ኵሉ እትሕዝ ኣቦኡ ንጐይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኵሉ ግብርን ምእንቲ ኵሉ ግብርን ኣብ ውሽጢ ኵሉ ግብርን ነመስግነካ ኣሎና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳብዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ንሱ ኣስተብቅዑ ከመ ይምሐረነ እግዚአብሔር ወይሣሀል ላዕሌነ ወይትወከፍ ጸሎት ወስእለትነ። ምሕረተ እምነ ቅዱሳኒሁ በእንቲአነ። ዘይስየኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩኬ ወይስረ ለነ ኃጣውኢነ። ኪርየ ላይሶን። ተንሥኡ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። ሓድሽ ኩሉን ዝሓዘ እግዚኣብሔር ኣቦን ጎይታናን ኣምላኽናን መድሓንናን ኢየሱስ ክርስቶስ ንልምን ኣለና። ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ ያበውኡ መባእ። ለአብ ወተወከ መባኦን ለነኒ ተወከፍ መባነ ወቁርባነነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ካብ ሰማይ ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ። ኦ ጎይታ፣ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸን ኣለና። ኦ መፍቀሬ ሰብ፣ ኣብዚ ናብ ታቦት መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ጽዋዕ፣ ነዚ ህብስቲ እዚ ንጹህ ስጋኻ ክኸውን ለውጦ። ኣብዚ ጽዋዕ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትናን ንምድሓን ነፍስናን ስጋናን መንፈስናን ዕሩግ ፈውሲ ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና። ርህሩህ ምስ ዝኾነ ሰማያዊ ኣቦኻ፣ ምሳኻ ማዕረ መሕወዪ ምስ ዝኾነ መንፈስ ቅዱስ፣ ሎምን ኩሉ ሳዕን ዘለዓለም ዓለም ኣሜን። በምሳል እቲ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣሎና። ንኣእዳወይ ከም ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኣ ቅሳነትን ዕረፍትን ክብርን ካብ ኣብን ወልድ መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ትእዛዝ ኣቦታትና ሐዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። ቅድሜከ። ቃልከ እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት እፊልካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግን ናይ ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመጻን ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀር ሰብካ ምሕረትካ እንደምልን እንደልን ኣሎና። ምእንቲ እዞም ባረትካ፣ ሰብኡትን ኣንስትን፣ ኣቦታተይን ኣዴታተይን፣ ኣሕዋተይን ኣሓተይን፣ ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ዘለዉ ኩሎም ምእመናንን ኣመንትን ንልምነካ ኣለና። መገዲ ምሕረትካ ጽረገልና። ኩሉ መእሰሪ ሓጢኣትና ቁረጸልና፣ ኦ ጐይታ። ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ ወይ ብግብሪ ብምዝራብ ኮን ብኽፍኣት ንልምነካ ኣለና። መገዲ ምሕረትካ ጽረገልና፣ ኩሉ መእሰሪ ሓጢኣትና ቁረጸልና፣ ኦ ጐይታ። ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮን ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ። ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ፣ ጐይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ህዝብኻን ፍትሓዮም። ኦ ጐይታ፣ ነብሳተ ኣግብርቲከ ወኣእማቲከ ዮናስ፣ ሃይለ ሚካኤል፣ ገብረ ኢየሱስ፣ ቴዎድሮስ፣ ወልደ ማርያም፣ ወልደ ሩፋኤል፣ ሃረገ ወይን፣ ወለተ ማርያም፣ ብሩክቲ ማርያም፣ ወለተ ኢየሱስ፣ ወለተ ሰንበት፣ ዘካርያስ፣ ነብሲ ኩሎም ሰማእታተ ኤርትራ ኣዕርፍ፣ ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ብምፍጻም ኣጽንዓና። ኦ ለዋህ ጐይታና ኣምላኽናን መድሓንናን ኢየሱስ ክርስቶስ ንስኻ ኢኻ እሞ፣ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ዝኾነ ኣቦኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ምእንቲ ቅድሳት እግዚኣብሔር ብምሕረቱ ስሙራት ክገብረና፣ ምእንቲ እዚ ሓድነት ዝህብ ስጋኡን ደሙን ሰላም ንልምን ኣሎና። ናቱ እምነት ብንጹህ ክንሕሉ ክህበና፣ ምእንቲ ሃይማኖትና ንልምን ኣሎና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና፣ ምእንቲ ማሕበርና ንልምን ኣሎና። ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና፣ ምእንቲ ትዕግስቲ ነፍሳትና ንልምን ኣሎና። እግዚኣብሔር ምስኦም ክቖጽረና፣ ምእንቲ ቅዱሳን ሰማዕታት ንልምን ኣሎና። ንሳቶም ከም ዘስመርዎ ንሕና እውን ከነስምሮ፣ እግዚኣብሔር ምእንቲ ክህበና ዕድሎም ክኸፍለና፣ ምእንቲ ልኡኻን ሃዋርያት ንልምን ኣሎና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማዕታት ንልምን ኣሎና። ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ነዊሕ ዘመን ክህበና፣ ምእንቲ ርእሰ ሊቃነ ጳጳስና ኣባ ኣንጦንዮስን ብፁዕ ጳጳስና ኣባ መቃርዮስን ንልምን ኣሎና። ኣሜን። ኦ ጐይታ ይቕረ እግዚኣብሔር ናይ ክህነት ስልጣን ካብኣቶም ከይረሓቐ፣ ትግሃቱን ፍርሃቱን ክሳብ ፍጸታ ክህቦም፣ ጻምኦም ክቕበል፣ ምእንቲ ቀሳውስት ንልምን ኣሎና። ኣሜን። ኦ ጐይታ ይቕረ በለና። እግዚኣብሔር ፍጹም ቅልጥፍና ክህቦም፣ ብንጽህና ቀርቡ፣ ጻምኦምን ፍቕሮምን ክዝክር፣ ምእንቲ ዲያቆናት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም፣ ምእንቲ ተራራት ዲያቆናት፣ ኣንበብቲ መጻሕፍትን መዘምራን ንልምን ኣሎና። እግዚኣብሔር ልማኖአን ክሰምዕ፣ ጸጋ መንፈስ ቅዱስ ኣብ ልበን ክሕድር፣ ጻምአን ክቕበል፣ ምእንቲ መበለታትን ረዳኢ ዘይብለን ንልምን ኣሎና። ኣኽሊል ድንግልና ክህቦም፣ ንእግዚኣብሔር ውሉድን ኣዋልድን ክኾኑ፣ ጻምኦም ክቕበል፣ ምእንቲ ደናግል ንልምን ኣሎና። ዓስቢ ትዕግስቶም ክህቦም፣ ምእንቲ ዕጉሳት ሰባት ንልምን ኣሎና። ኣሜን። ኦ ብንጽህና ጐይታ ክሕልዉ ይቕረ እግዚኣብሔር በለና። ፍጹም ሃይማኖት ክህቦም፣ ምእንቲ ህዝባውያን ምእመናን ንልምን ኣሎና። ኣሜን። ኦ ሰናይ ጐይታ ዕድልን ሓጢኣት ምስራይ ናይ ካልኣይ ልደት ጥምቀት ክህቦም፣ ብማሕተም ቅድስት ስላሴ ክሓትሙ፣ ምእንቲ ሓደስቲ ኣመንቲ ንልምን ኣሎና። ኣሜን። ኦ ጐይታ እግዚኣብሔር ኣብ መዋእሉ ብዙሕ ሰላም ክህቦም፣ ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። ኣሜን። ኦ ፍርሃቱን ጐይታ ጥበቡን ክህቦም፣ ምእንቲ መኳንንትን ሰበ ስልጣንን ንልምን ኣሎና። ኣሜን። ኦ ነፍሲ ጐይታ ወከፍ ዝጥዕሞ ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን፣ ምእንቲ ኩሉ ዓለም ንልምን ኣሎና። ኣሜን። ኦ መንገዲ ጐይታ የማን ክመርሖም፣ ናብ መሕደሪኦም ብሰላም ክመልሶም፣ ምእንቲ ዝነግዱ ንልምን ኣሎና። ኣሜን። እግዚኣብሔር ናይ ዕለት ሲሳይ የምክቦ፣ ምእንቲ ጥሙያትን ጽሙኣትን ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ፈጺሙ ከረጋግኦም፣ ምእንቲ ሕዙናትን ጉያትን ንልምን ኣሎና። ኣሜን። ኦ ጎይታ ካብ ማእሰርቶም ክፈትሖም፣ ምእንቲ እሱራት ንልምን ኣሎና። ኣሜን። ነናብ ሃገሮም ክመልሶም፣ ምእንቲ ምሩኻት ንልምን ኣሎና። ኣሜን። ትዕግስትን ቅኑዕ ትምህርትን ክህቦም፣ ፍጹም ዋጋ ጻምኦም ክኸፍሎም፣ ምእንቲ ዝተሰዱ ሰባት ንልምን ኣሎና። ኣሜን። ኦ ጎይታ ይቕረ በለልና። ብቕልጡፍ ክፍውሶም፣ ምሕረቱን ጸጋኡን ክልእኸሎም፣ ምእንቲ ሕሙማትን ድውያትን ንልምን ኣሎና። ኣሜን። ኦ ጎይታ ይቕረ በለልና። ናይ ዕረፍቲ ቦታ ክህቦም፣ ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና። ኣሜን። ኦ ጎይታ ይቕረ በለልና። በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም፣ ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምን ኣሎና። ኣሜን። ኦ ጎይታ ብምሕረትካ ይቕረ በለልና። እግዚኣብሔር ዝናም ኣብ ዘድልዮ ስፍራ ከዝንም፣ ንኣፍላግ ሳውሰን ዓቕሞም ክመልእ፣ ንምድሪ ዝራእን ዝዕጸድን ፍረ ክህባ፣ ምእንቲ ፍረ ምድርን ንኹልና ብበረኸቱን ንልምን ዘሎና ዓይኒ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ዝለመንናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምኖ። ኣሜን። ኦ ጎይታ ምሕረትካ ይቕረ በለልና። ብመንፈስ ቅዱስ ንትንስእ፣ ለቢብና ንጸብቕ ክንዓቢ፣ ብመሰረት ነቢያትን ሃዋርያትን ክንነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ለጸሎት። እግዚኦ። ሰላም ለኩልክሙ። ምስለ መንፈስከ። ንስግድ አብ ወወልድ ወመንፈስ ቅዱስ ዘሠለስቱ አሐዱ። ንስግድ። አብ ወወልድ ወመንፈስ ቅዱስ ዘሠለስቱ አሐዱ። ንስግድ። አብ ወወልድ ወመንፈስ ቅዱስ ዘሠለስቱ አሐዱ። ሰላም ለኪ። ቅድስት ቤተ ክርስቲያን ማኅደረ መለኮት። ሰአሊ ለነ። ኣንቲ ውእቱ ዘወርቅ እንተ ጾርኪ ብመንግሥታት ቡሩክ መቅደስ ዘይሠሪ ኃጢአተ ወኢይደመስስ ጌጋየ ውእቱ ዘእግዚአብሔር ቃል ዘተሰብአ እምኔኪ ዘአዕረገ ላብሆ ርእሶ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። ተንሥኡ ለጸሎት። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኣምላኽናን መድሓኒናን የሱስ ክርስቶስ ዘየፍቅሮን ብኽልተ ወገን ድንግል መሕደሪ መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ምውላዱ ዘይኣምን ዘበለ፣ ከምቲ ጳውሎስ ዝበሎ፣ ካብቲ ሓድሽ ምጽኣት ዝተፈልየ ይኹን። መልእኽቲ ሃዋርያ ጳውሎስ ናብ ሰብ እብራውያን ምዕራፍ 1 ካብ ፍቕዲ 1 ክሳብ ፍጻሜ። ኣምላኽ ብዙሕ ሳዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ተዛረቦን። ኣብዘን ዳሕረዋት መዓልታት ግና ንዓና በቲ ወራሲ ኩሉ ዝገበሮ ብእኡ ዓለም ዝፈጠረ ወዱ ገይሩ ተዛረበና። ወልዲ ናይ ኣምላኽ ክብሪ ዘንጸባርቕ፣ ንኹሉ ነገር ብሓይሊ ቃሉ ዘቕውም፣ ብባህሪኡ ፍጹም ኣርኣያ እግዚኣብሔር ዝኾነ እዩ። ካብ ሓጢኣትና ምስ ኣንጽሃና ኣብ ሰማይ ኣብ የማን ልዑል እግዚኣብሔር ተቐመጠ። ከምቲ እቲ ዝወረሶ ስም ካብ ስም መላእኽቲ ኣዝዩ ዝዓቢ፣ ወልዲ ኸኣ ካብ መላእኽቲ ኣዝዩ ይዓቢ። ከመይ ካብ መላእኽቱ ንስኻ ወደይ ኢኻ፣ ኣነ ሎሚ ወለድኩኻ፣ ከምኡ ኸኣ ኣነ ኣቦ ክኾኖ እየ፣ ንሱ ውሉድ ክኾነኒ እዩ ዝበሎ ንሓደ እኳ የልቦን። ከም ብሓድሽ ድማ ነቲ በኹሪ ወዱ ናብ ዓለም ክልእኾ ከሎ፣ ኩላቶም መላእኽቲ ኣምላኽ ይሰግዱሉ ይብል። ብዛዕባ መላእኽቲ ኸኣ ንመላእኽቱ ንፋሳት፣ ነገልገልቱ ሃልሃልታ ሓዊ ይገብሮም ይብል። ብዛዕባ ወልዲ ግና፣ ኦ ኣምላኸይ፣ ዝፋንካ ንዘለኣለም ይነብር፣ ንመንግስትኻ ብጽድቂ ተመሓድር፣ ጽድቂ ፈተኻ፣ ክፍኣት ጸላእኻ፣ ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ ይብል። ከምኡ ድማ፣ ኦ ጐይታይ፣ ንስኻ ካብ ቀደም ንምድሪ ፈጠርካያ፣ ሰማያት እውን ግብሪ ኣእዳውካ እዮም፣ ንሳቶም ክጠፍኡ እዮም፣ ንስኻ ግና ትነብር። ንሳቶም ከም ክዳን ክበልዩ እዮም፣ ንስኻ ከም ዓለባ ክትጥቕልሎም ኢኻ፣ ንሳቶም እውን ክልወጡ እዮም፣ ንስኻ ግና ከም ቀደምካ ኢኻ። ዓመታትካ እውን ኣይክውዳኣን እየን ይብል። ኣምላኽ ካብ መላእኽቲ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ ዝበሎ ንሓደ እኳ የልቦን። እምበኣር ኩላቶም መላእኽቲ ነቶም ክድሕኑ ዘለዎም ክሕግዙ ዝለኣኹ ኣብ ኣገልግሎት እግዚኣብሔር ዘለዉ መሳፍንቲ እዮም። በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ሃዋርያ ጳውሎስ ሰናየ መልእክት ፈዋሲ ድውያን ዘነሣእከ ኣክሊለ ሰኣል ወጸሊ በእንቲኣነ። ኃይሉ ምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ራእይ ጴጥሮስ ምዕራፍ 1 ካብ ፍቕዲ 19 ክሳብ ፍጻሜ። ነዚ ብዝበለጸ ዘረጋገጸልና ቃል ነቢያት እውን ኣሎና። ምድሪ ክሳዕ ዝወግሕ ኮኸብ ጽባሕ ኣብ ልብኹም ክሳዕ ዝወጽእ፣ ከምቲ ኣብ ጸልማት ዘብርህ መብራህቲ ጌርኩም እንተ ኣስተብሃልኩምሉ ሰናይ ትገብሩ። ቅድሚ ኩሉ ነቲ ኣብ ቅዱስ መጽሓፍ ዘሎ ትንቢት ሓደ ብናይ ርእሱ ኣተሓሳስባ ክትርጉሞ ከም ዘይክእል ፍለጡ። ከመይ ትንቢት ሰባት ብመንፈስ ቅዱስ ተመሪሖም ካብ ኣምላኽ ዝተዛረብዎ እምበር፣ ከቶ ብፍቓዱ ሰብ መጺኡ ኣይፈልጥን። ኣቱም ኣሕዋተይ፣ ዓለምን ፍትወቱን ኩሉ ሓላፊ ክመጽእ እዩ። ነዛ ዓለም እዚኣን ኣብዛ ዓለም ዘሎን ኣይትፍተውዎ። ቅዱስ ሥሉስ ዘኅቡር ህላዌከ ዕቀብ ማኅበረነ በእንተ ቅዱሳን ሕሩያን ኣርዳኢከ ኣዝዘነ በሣህልከ በእንተ ቅዱስ ስምከ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ዝኾኑ ንጹሓን ሃዋርያት ተረኽበ። እዚ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግብርቲከ ወኣእማቲከ ዮናስ ሃይለ ሚካኤል ገብረ ኢየሱስ ቴዎድሮስ ወልደ ማርያም ወልደ ሩፋኤል ሃረገ ወይን ወለተ ማርያም ብሩክቲ ማርያም ወለተ ኢየሱስ ወለተ ሰንበት ዘካርያስ ምስለ ኩሎም ሰማዕታተ ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 3 ካብ ቁጽሪ 19 ክሳዕ ፍጻሜ። እምበኣርስኸ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም፣ ነቲ ቅድም ንዓኻትኩም እተሓርየ ክርስቶስ ከኣ ምእንቲ ክሰደልኩምሲ፣ ተነስሑን ተመለሱን። ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱ እተዛረቦ ዘመን ምቕናዕ ኩሉ፣ ሰማይ ንኢየሱስ ክትቅበሎ ይግባእ እዩ። ሙሴ ድማ፣ እግዚኣብሔር ኣምላኽኩም ከምዚ ኸማይ ዝበለ ነቢይ ካብ ኣሕዋትኩም ከተንስኣልኩም እዩ እሞ፣ ንሱ ዝብለኩም ዘበለ ኩሉ ስምዑ፣ ክኸውን ከኣ እዩ። ነቲ ነቢይ እቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ በለ። ኩላቶም ነቢያት ድማ ካብ ሳሙኤል ሒዞም ክሳብ እቶም ድሕሪኦም እተዛረቡ ኩላቶም እዘን መዓልታት እዚኣተን እዮም ዘበሰሩ። ንስኻትኩም ውሉድ ነቢያትን ውሉድ እቲ ኣምላኽ ንኣብርሃም፣ ኩሎም ኣህዛብ ምድሪ ብዘርእኻ ክባረኹ እዮም ኢሉ ምስ ኣቦታትና ዝኣተዎ ኪዳንን ኢኹም። ኣምላኽ ንነፍሲ ወከፍኩም ካብ ክፍኣቱ እናመለሰ ምእንቲ ክባርኸኩምሲ፣ ንወዱ ኣተንሲኡ ቅድሚ ኩሉ ናባኻትኩም ለኣኾ። ናይ እግዚኣብሔር ቃል መልአ፣ ዓበየ፣ ተለዓለ ድማ፣ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ፣ ቅዱስ፣ ቅዱስ ኣንተ ኣምላክ ኣኃዜ ኩሉ። ቅዱስ፣ ቅዱስ፣ ቅዱስ ኣንተ ወልድ ዋሕድ ዘአንተ ቃለ አብ ሕያው። ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ዘተአምር። እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዱ በጃ ክኸውን በጊዕ ኣዳሊኻ ዘውረድካሉ፣ ኦ ጐይታ፣ ከምኡ መስዋእትን እዚ መዓዛ ዕጣንን ተቐበል። ኣብ ክንድኡ ድማ ብዝሒ ሳህልን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩቕ ጨና ሓጢኣትና ንጹህ ክንከውን ግበረና። ኦ መፍቀሬ ሰብ፣ ኣብ ቅድሚ ንጽህናኻ ምስጋና ከነገልግለካ ዝበቓዕና ግበረና። ብኹሉ ዘመን ህይወትናን ብሓቂ ብንጽህና ኮይንናን ብደስታን ብሓጎስን ከነገልግለካ ኣብቅዓና። ድሕነት እንልምነኪ፣ ክብሪ ዝተመልኣኺ ቅድስት ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቁር ወድኺ ይዓርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽሕቲ ድንግል፣ ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጐይታ ለምንልና። ኣሜን። ኦ ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ፣ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መተዓረቒት ዝኾንኪ፣ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣሎና። ባርኮት ወዝውእቱ ጊዜ ዕጣን ህሩይ ጊዜ ሰብሖቱ ለመድኃኒነ መፍቀሬ ሰብ ክርስቶስ። ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜአዝ እምኩሉ ዕጣን ዘወለደቶ መጽአ ወአድኀነት። ምዑዝ ኢየሱስ ክርስቶስ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ተውህቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም። ተውህቦ ልቡና ለዳዊት ወጥበብ ለሰሎሞን ወቀርነ ርግብ ለሳሙኤል ዘውእቱ ዘይቀብእ ነገሥት። ተውህቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ። ምሕረት ምስት ይእቲ ማርያም እስመ ዘውስተ ከርሣ ዘይትሌዐል እምኩሉ ዕጣን መጽአ ወተሠገወ እምኔሃ። ለማርያም ድንግል ንጽሕት ሠምራ አብ ወአሰርገዋ ደብተራ ለማኅደረ ፍቁር ወልዱ። ተውህቦ ሕግ ለሙሴ ወክህነት ለአሮን ተውህቦ ዕጣን ኅሩይ ለዘካርያስ። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ። ሱራፌል ይሰግዱ ሎቱ። ንሴብሕዎ ዘይብሉ። ቅዱስ ቅዱስ እግዚአብሔር ወሃባይ ላብ ወክቡር ውስተ ረበዋት። ውእቱ። ኦ መድኃኒነ መጻእከ ወአድኃንከነ። ተሣሃለነ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት። ካብ ቅድስት ድንግል ማርያም ዝተወልደ ኦ ጐይታ ይቕረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ዝተሰቕለ ኦ ጐይታ ይቕረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንሥአ ምስጋና ናብ ሰማያት ዝዓረገ ኣብ የማን ኣቡኡ ዝተቐመጠ ሕያዋንን ሙታንን ክፈርድ ከም ብሓድሽ ክብሪ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ዘለዓለም ዓለም ኣሜን ኣሜን። ይኹን ይኹነልና። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋ ዘእግዚአብሔር የሀሉ ምስለ ኵልክሙ። ምስለ መንፈስከ። ንሰብሖ ለአምላክነ። ርቱዕ ይደሉ። አጽንዑ ሕሊና ልብክሙ። ብነ ኀበ እግዚአብሔር አቡነ አቡነ ዘበሰማያት አቡነ ዘበሰማያት ኃብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእኻና፣ ዘይርከብ ብርሃንካ ኣጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና። ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣለና። ኦ ጐይታ ኢየሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንመዘለፎ ንጸልማት ከኣ ሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘልዮ ኣቐዲምካ ሓለኻ፣ ንመላእኽቲ ዝፈጠርካ ኣቦ ክሊ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። ዘላዊ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰረ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኾንካ ድማ ዓረቕካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዳ ዓወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለዓለማዊ ንጉስ ስማዕ፣ ንመበለታት ጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንዝረኸሱ ብምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። እስመ ለከ እግዚኦ ኣምላክነ መንግስት ቡሩክ። ኣሜን። በኪዳነ ቃሉ ወሥሉስ በኣካሉ ብኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ዕጣንና፣ መስዋእትና ኩሉ ድማ ተቐበለልና። እስኻ ርኢኻ እትቕበሎ፣ እስኻ እትኸብረሉ፣ ንሕና ድማ መወዳእታና ጸቢቑ ገጽካ እንርእየሉ ግበረልና። ነፍሳተ ኣግብርቲከ ወኣእማቲከ ዮናስ ሃይለ ሚካኤል፣ ገብረ ኢየሱስ፣ ቴዎድሮስ ወልደ ማርያም፣ ወልደ ሩፋኤል፣ ሃረገ ወይን፣ ወለተ ማርያም፣ ብሩክቲ ማርያም፣ ወለተ ኢየሱስ፣ ወለተ ሰንበት፣ ዘካርያስ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት ምግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚአብሔር ጎይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺውን ብሩኽ እዩ። ኦ ምልእቲ ጸጋ፣ ኦ ፍስሕቲ፣ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ስሉስ ቅዱስ መሃረነ። ስሉስ ቅዱስ ማከነ። ስሉስ ቅዱስ ተሣሃለነ። ኣምላክ ተፈሥሒ ተፈሥሒ ኦ ማርያም ምልእተ ጸጋ፣ እግዚአብሔር ጸልዪ ወሰአሊ ኀበ ፍቁር ወልድኪ ኢየሱስ ክርስቶስ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ዘልፈነ ወለዓለመ ዓለም አሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ ንዓና እግዚኣብሔር ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩ። ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ኣዕይንትኹም፣ ዝሰምዓ ኣእዛንኩም ብፁዓት እየን ዝበልካዮም፣ ከምኡውን ንዓና ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ሕማምኻ ፈውስ፣ ናይ ኩልና ህይወት፣ ናይ ኩልና መተንስኢ፣ ናይ ኩልና ፈውሲ ስለ ዝኾንካ ንዓኻ ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። ኣድኅነኒ ወባልሐኒ እማይ ብዙኅ ወእምኔሆሙ ለደቂቀ ነኪር። ፈኑ እዴከ እማርያም ኣድኅነኒ ወባልሐኒ እማይ ብዙኅ ወእምኔሆሙ ለደቂቀ ነኪር። ፈኑ እዴከ እማርያም ኣድኅነኒ ወባልሐኒ እማይ ብዙኅ ወእምኔሆሙ ለደቂቀ ነኪር። ፈኑ እዴከ እማርያም ኣድኅነኒ ወባልሐኒ እማይ ብዙኅ ወእምኔሆሙ ለደቂቀ ነኪር። ፈኑ እዴከ እማርያም ኣድኅነኒ ወባልሐኒ እማይ ነኪር። ኦ እግዚኣብሔር ኣምላኽና መድሓኒና መፍቀሬ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳብ ወሰን ዓለም ሰድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ኩሉ ደዌን ኩሉ ሕማምን ከሕውዩ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕልናን ኣዒንቲ ኣብርሃልና፣ ቃል ቅዱስ ወንጌልካ ብጥብኣት ክንሰምዕ ዝበቕዓና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ብሩክ እግዚኣብሔር ኣብ ሀዜ ኩሉ ዓለም ኣምላክነ ወብሩክ ኢየሱስ ክርስቶስ ኣምላክነ ወብሩክ መንፈስ ቅዱስ ጰራቅሊጦስ መንጽሔ ወመንጽሔ ኩልነ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልነ። ምስለ መንፈስከ። ቅዱስ ዘሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሉ ግዜ። ተፈሥሑ በእግዚአብሔር ዘረድአነ ወየብቡ ለአምላከ ያዕቆብ ንስሑ መዝሙረ ወሀቡ ከበሮ መዝሙረ አዋዝ ዘምስለ መሰንቆ። ኩሉ ግዜ መሓረና፣ ኩሉ ግዜ ወንጌለ መንግስት። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና፣ ከም ቃልካ ክንነብር ድማ ቃልካ ሰሚዕና ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ እስኻ ሓግዘና። ነብሳተ ኣግብርቲከ ወኣእማትከ ናስ ሃይለ ሚካኤል ገብረ ኢየሱስ፣ ቴዎድሮስ ወልደ ማርያም ወልደ ሩፋኤል፣ ሃረገወይኒ ወለተ ማርያም፣ ብርክቲ ማርያም ወለተ ኢየሱስ ወለተ ሰንበት ዘካርያስ፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ኣንስቲ ቡርኽቲ ኢኺ፣ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግሥት። ጽድቆ ዝኣወፈየልና ኣወፈይኩከ። መንግሥተ ሰማያት ቀሪባ እያ፣ እመኑ ተነስሑን። ሙዚቃ። ዘእግዚእነ ወአምላክነ ወመድኃኒነ ኢየሱስ ክርስቶስ። ዮሐንስ። ወንጌል ዮሐንስ ምዕራፍ 1 ካብ 38 ስጋብ ፍጻሜ። ሽዑ ኣበይ መጺኡ? ኢየሱስ ከኣ ግልጽ ኢሉ ክስዕብዎ ኸለዉ ርእዩ፣ "እንታይ ትደልዩ ኣለኹም?" በሎም። ንሳቶም ድማ፣ "ረቢ፣ ትርጉሙ መምህር፣ ኣበይ ሰፊርካ ኣለኻ?" በልዎ። ንሱ፣ "ንዑ ረኣዩ" በሎም። መጺኦም ኣበይ ከም ዝሰፈረ ረኣዩ። ሽዑ መዓልቲ እውን ምስኡ ወዓሉ። ኣስታት 10 ሰዓት ኣቢላ ኸኣ ነበረት። ካብቶም ንዮሃንስ ሰሚዖም ንኢየሱስ ዝሰዓብዎ ክልተ፣ እቲ ሓደ እንድርያስ ሓው ስምዖን ጴጥሮስ እዩ። ንሱ ቅድም ንሓው ስምዖን ረኸቦ እሞ፣ "ንመሲሕ ክርስቶስ ዝትርጉም ረኺብናዮ" በሎ። ናብ ኢየሱስ እውን ኣምጽኦ። ኢየሱስ ከኣ ጠሚትዎ፣ "ንስኻ ስምዖን ወዲ ዮና ኢኻ። ንስኻ ኬፋ ጴጥሮስ ዝትርጉሙ ክትበሃል ኢኻ" በሎ። ንጽብሒቱ ኢየሱስ ናብ ገሊላ ክኸይድ ደለየ። ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤተ ሳይዳ፣ ዓዲ እንድርያስን ጴጥሮስን እዩ። ፊልጶስ ንናትናኤል ረኸቦ እሞ፣ "እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፉ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ናትናኤል ድማ፣ "ካብ ናዝሬት ዶ ገለ ሰናይ ክመጽእ ይኽእል እዩ?" በሎ። ፊልጶስ እውን፣ "ንዓ ርአ" በሎ። ኢየሱስ ንናትናኤል ናብኡ ክመጽእ ከሎ ምስ ረኣዮ፣ ብዛዕባኡ፣ "እንሆ ጉርሒ ዘይብሉ ቅኑዕ እስራኤላዊ" በለ። ናትናኤል፣ "ኣበይ ትፈልጠኒ?" በሎ። ኢየሱስ ከኣ፣ "ፊልጶስ ከይጸውዓካ ኣብ ትሕቲ በለስ ከለኻ ርእየካ" ኢሉ መለሰሉ። ናትናኤል ድማ፣ "ረቢ፣ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ" ኢሉ መለሰሉ። ኢየሱስ ድማ፣ "ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ" ኢሉ መለሰሉ። ካብ ሕጂ ሰማይ ተኸፊቱ፣ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብሓቂ እብለኩም ኣለኹ በሎ። ብወልድ ዝኣምን ናይ ዘለኣለም ህይወት ኣላቶ። ቀዳሚሁ ቃል ውእቱ ቃል፣ ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ለአብ ቃለ አብ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋሁኒ ማሰነ። ንጉሠ ክርስቲያን። ተንሥእ እግዚኦ ተሣሃለነ። ሰላም ምስለ መንፈስከ። ሕጂ ኸኣ ኩሉ ንዝሓዝካ እግዚኣብሔር ኣቦ፣ ጐይታናን መድሓኒናን ኢየሱስ ክርስቶስ፣ ካብ ርህራሄኻ ንልምንን ንደልን ኣሎና። ኦ ጐይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያንካ ዘክር። ጸልዩ። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ፣ ምእንቲ ርእሰ ሊቃነ ጳጳሳትና ኣባ ኣንጠንዮስ ንልምን ኣለና። ሥመተ ክህነት ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋዕለ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት ኣባ እንጦንዮስ እግዚእነ ርእሰ ሊቃነ ጳጳሳት ወብፁዕ ሊቀ ጳጳሳት ኣባ መቃርዮስ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸኣ ኩሉ ንዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣሎና። ኦ መፍቀሬ ሰብ፣ ካብ ርህራሄኻ ንልምን ንደልን ኣሎና። ተዘከር እግዚኦ ማኅበሮሙ ባርኮሙ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ማኅበርነ ባርክ። ጥቀ ሰላም። ንበል። ኦ ጐይታን ኣምላኸይን፣ ተንሥእ እሞ ጸላእትኻ ይበተኑ፣ ብሩኽ ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ብፍቓድካ ብዝገብሮ በረኸትን እልፊ ኣእላፋትን እልፊ ኣእላፋትን ብሩኽ ስምካ ይኹን። ብሓደ ወድኻ ምስ መንፈስ ቅዱስን ህዝብኻ ዘለካ ስልጣን። ንበል ኩልነ። ንበል ኩልነ። ጥበበ እግዚኣብሔር ጸሎተ ሃይማኖት። ነአምን በአሐዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ። ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን፣ ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ። ኣቐዲምና ከም ዝተናገርና፣ ንህላዌኡ ምኽንያት ስለ ዘይብሉ፣ ብኹሉ ዘበናት ህልው እዩ እምበር፣ መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይኮነን፣ ኣይውሰኾን እውን። ንዘለኣለም ዝነብር ሓደ በይኑ እዩ እምበር፣ ዘይፍለጥ ስዉር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛእ ኩሉን ኣብ ልዕሊ ኩሉን ፍጥረት ስልጣን ዘለዎ እዩ። ኣቦኡ ንጐይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ፣ ኩሉ ሰራዊትን ሲመታትን ስልጣናትን ዝፈጠረ፣ ብዳሕራይ ዘመን ሰብ ክኸውን ዝፈቐደ፣ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ፣ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሶት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ። ብሳልሳይ መዓልቲ ካብ ሙታን ተፈልዩ ተንስአ። ናብ ዝለኣኾ ኣቦኡ ናብ ሰማያት ዓረገ። ካብ ኣብ ዝሰረጸ ንዓለም እውን ዘድሓነ፣ ምስ ኣብን ምስ ወድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ህይወት ነፍሲ ግና ብኹሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ እምነቶም ንዝልውጡ፣ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ ንኣምን። ደጊምና ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዕኡ ብተስፋ ዝጽበይዎ፣ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ። ንዕኡ ውዳሴን ማህሌትን ይኹን፣ ሎምን ኩሉ ሳዕን ንዘለኣለም። ኢየሱስ ክርስቶስ ዘሰረጸ እምይሁዳ እምስርወ እሴይ ዘስልጣኑ ዲበ መትከፍቱ ሎቱ ስብሐት ወአኮቴት ጥበብ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግን ኣይቀበልን። ሰይጣን ብሰዳሎ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ጽልእን ዘለዎ ኣይሓድር። ደቂ ብግዳም ረሳሓት ከም ዘንጻእኩም እውን ካብ ናይ ኩልኹም ሓጢኣት ንሱ ሓጢኣትኩም ንገዛእ ርእስኹም እዩ ዝመልእ። ነዚ ናይ ካህን ቃል ዘስተሓቐረ፣ ዝሰሓቐ፣ ዝተዛረበ፣ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታና ኢየሱስ ክርስቶስ ከም ዘቖጥዖ፣ ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር ዓቢይ ዘለዓለም ዘለሐኮ ለሰብእ እንበለ ሙስና። ዘለዓለም ዓቢይ እግዚኣብሔር ብዘይጥፋት ዝፈጠርካዮ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹሉ ምድሪ መላእኻያ። ናይ ሰማያት ሰራዊት ንእግዚኣብሔር ስብሐት ስብሐት ለእግዚአብሔር በሰማያት ወሰላም በምድር ሥምረቱ ለሰብእ። ወሰላም በምድር ሥምረቱ። ኦ ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኹልና እውን ብመንፈሳዊ ምስዕዓም ንሓድሕድና ክንሰዓዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምኁ በበይናቲክሙ በአምኃ ቅድሳት። ክርስቶስ ኣምላክነ። ድልዋነ ከመ ንትአማኅ በበይናቲነ በአምኃ ቅድሳት። ይቕረ በሉልና። ይቕረ በሉልና። ይቕረ በሉልና። ብዘይ ፍርዲ ውህበትካ ክንቅበል ሃበና፣ ንሳ እውን ሞት ዘይብላ ሰማያዊት እያ። ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣን ብኡን ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። ዮሃንስ ወልደ ነጎድጓድ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳስና ኣባ እንጦንዮስ፣ ምስ ሊቀ ጳጳስና ኣባ መቃርዮስ፣ ምስ ኩልና ህዝበ ክርስቲያን፣ ምስ ነፍሳተ ገብሩ ኣግመርቲጎ ኣማቲከ ዮናስ ሃይለ ሚካኤል ገብረ ኢየሱስ ቴዎድሮስ ወልደ ማርያም ወልደ ሩፋኤል ሃረገ ወይን ወለተ ማርያም ብሩክቲ ማርያም ወለተ ኢየሱስ ወለተ ሰንበት ዘካርያስ ምስ ኩሎም ይኹን። ሃገርና ኤርትራ ነዛ ንነብረላ ኣሜሪካ ብረድኤት ይሓልወልና ንዘለዓለም ዓለም ኣሜን። እግዚኣብሔር ምስለ ኩልክሙ። ምስለ መንፈስከ። አእኩትዎ ለአምላክ። ኣምላክነ። ኣልዕሉ ኣልባቢክሙ። ኀበ እግዚኣብሔር ኣምላክነ። ኀቤከ እግዚኦ አንቃዕዶነ አዕይንተነ አንሣእነ ልበነ ወኣልዓልነ ኅሊናነ። ኦ ጐይታ፣ ኣዒንትና ናባኻ ኣቕኒዕና ጠመትና፣ ልብና ሰቐልና፣ ሕልናና እውን ኣልዓልና። ንሱ ባዕሉ ዘሎ፣ ዓለም ከይተፈጥረ ዝነበረ፣ ክሳብ ዘለኣለም ዝነብር እዩ። ወሰን የብልካን፣ መወዳእታ እውን የብልካን። ዝረኽቦ የልቦን፣ ዝረኽበካ እውን የልቦን፣ ዝፈልጠካ የልቦን፣ ክርእየካ ዝኽእል እውን የልቦን። ንርእስኻ ባዕልኻ ትፈልጥ፣ መንግስትኻ ኣይውዳእን፣ ሓይልኻ ድማ ኣይሰዓርን፣ ዕቤትካ እውን ኣይሓልፍን እዩ። ምስጋናኻ ኣይስወርን፣ ንስኻ ካብ ኩሉ ስውር ኢኻ፣ ንዓኻ ግና ኩሉ ግልጽ እዩ። መጀመርታ የብልካን፣ ንኹሉ መፈጸምታ እትህብ ከኣ ንስኻ ኢኻ። ወሰን የብልካን፣ ንኹሉ ደረት እትህብ ንስኻ ኢኻ። ኩሉ ካባኻ፣ ኩሉ ኸኣ ብኣኻ፣ ኩሉ እውን ምእንታኻ እዩ። ንስኻ ኣብ ኩሉ ኣለኻ፣ ብዕቤትካ ድማ ካብ ልዑላን ልዑል ኢኻ። ብምምጻእ ወድኻ ንትሑታት በጻሕኻዮም። ንስኻ ብምስዋር ካብ ርሑቓት ርሑቕ ኢኻ፣ ብምሕረትካ ድማ ንርሑቓት እተቕርብ ኢኻ። ንኹሉ ናይ ውሽጡ ንስኻ ኢኻ፣ ንኹሉ እውን ናይ ግዳም ንስኻ ኢኻ። ልዕልናኻ ብኣኻ ክዱን እዩ፣ ሓይልኻ እውን ኣባኻ ስውር እዩ። ባዕልኻ ብባዕልኻ ንርእስኻ ጋረድካ፣ ባዕልኻ እውን ንባዕልኻ ተኸደንካ። ዝወለድካዮ ወድኻ ብዛዕባኻ ነገረና፣ ዜናኻ ድማ ሰበኸልና። ንሱ እቲ ካባኻ ዝተወልደ ከማኻ ከም ወላዲኡ ንዘለኣለም ክቡር እዩ። ንስኻ እውን ባዕልኻ ብዛዕባኡ ነገርካና። ብሓቂ ወድኻ ከም ዝኾነ ብቓልካ መስከርካ። ብርግጽ ከኣ ኣቦኡ ንስኻ ኢኻ። ንዓኻ ምስ ወድኻ ይሰግዱልካ፣ ንዕኡ ምሳኻ ምስ ዝወለድካዮ ምስጋና ይኹን። ኣብ ማእከሉን ማእከልካን ሓንቲ ዕለት፣ ኣብ ማእከል ወልድን ወላዲኡን ሓንቲ ሰዓት ምቅድዳም የልቦን። ኣብ ካብ ወልዲ ኣይዓብን፣ ወልዲ ድማ ካብ ኣቦኡ ኣይንእስን። ሕልና ሰብ ዓሚቑ ሓሲቡ ካብ ጎያዪ ፈረስ ክቕድም፣ ካብ ትጉሃን መላእኽቲ እውን ከልዕል ኣይክእልን እዩ። ብሕቡእ ክሕምብስ፣ ብስውር ድማ ክወጽእ፣ ኣትዩ ክርእየካ፣ ክሓትትን ክምርምርን፣ ካብ ወሰን ከኣ ከም ሓንቲ ነጥቢ ረሃጽ ንሓንሳብ ወይ ከም ቅጽበት ዓይኒ ክፈልጥ ዝኽእል የልቦን። ካባኻን ወይ ካብ ወድኻን ኣብ መንጎ ወድን ኣቦኡን ንመለኮት ዕምቆቱ ዝፈልጥ ሕያው ቅዱስ መንፈስካ እዩ። ንሱ ብዛዕባ ህላዌኻ ነገረና፣ ብዛዕባ ተዋህዶኻ እውን ኣረድኣና፣ ሓድነትካ መሃረና፣ ሰለስትነትካ እውን ኣፍለጠና። ብዛዕባ ዘይበሊ ማዕርነትኩምን ዘይብተን ሓድነትኩምን ዘይፈላለ ግብርኹምን ንሱ ነገረና። ኣብ ምስክር ወልድን መንፈስ ቅዱስን እዩ። ወልዲ ኸኣ ብዛዕባ ኣብን መንፈስ ቅዱስን ይሰብኽ። መንፈስ ቅዱስ እውን ምእንቲ ብሓደ ስም ሰለስትነትን ከምልኹ ብዛዕባ ኣብን ወልድን ይምህር። ነቶም ዝውድሱኻ ብምሕረትካ ጸጋኻ ሕቡእን መንክርን ምስጋናኻ ተፍልጦም። ልዑላን በብመዓርጎም፣ መላእኽቲ በብስርዓቶም፣ ትጉሃን በብመብረቖም፣ ኪሩቤል ብግርማኦም፣ ሱራፌል ብቅዳሴኦም፣ ኩሎም ከኣ ብፍርሃትን ብርዓድን ይሰግዱ። እወ፣ ኣብ ቀረባ ንዘሎ እግዚኣብሔር ኣብ ርሑቕ ከም ዘሎ ይሰግዱ። ንነጽር። መለኮታዊ ሓዊ ከየንድዶም ብመብረቕ ገጾም እናጎልበቡ ሓይሊ ሃልሃልታ ከየንድዶም ድማ ብጓህሪ ክንፎም እግሮም ይኸድኑ። ናብቲ ኣብ ኩሉ ወሰናት ዓለም ዘሎ፣ ናብ ኩሉ ወሰናትን ናብ ኣርባዕቲኡ መኣዝን ዓለምን ናብ ቅድሚኡ ይነፍሩ። ነቲ ካብ ኩሉ ዝተሰወረ ንዑ ነቲ ሓደ ብባህርን መንክርን ብዓቢ ቃል ምእንቲ ክቕድስዎ ይጽውዕዎ። በብሰራዊቶምን በብስርዓቶምን በብማሕበሮምን በብሲሞቶምን ንዓኻ የመስግኑኻ። ንዓኻ ንኣብ ይሰግዱ፣ ንዓኻ ወድኻ እውን የመስግኑ፣ ንቅዱስ ሕያው መንፈስካ እውን ይውድስዎ። ኩሎም እውን ብሕብረት ናይ ክብርኻ ምስጋና የዕርጉልካ። ኦ ጎይታ፣ ብምሕረትካ ዘክረና ክብልን ንዓና እውን ምስኣቶም ብሕብረት ማዕረ ግበረና። ኣውስኡ። ቅዱስ ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ። ንሕና እውን ከማቶም ቅዱስ፣ ቅዱስ፣ ቅዱስ እግዚኣብሔር ፍጹም ጎይታ ሰራዊት ከም ዝኾንካን ናይ ክብርኻ ምስጋና ሰማያትን ምድርን ምሉእ ከም ዝኾነ ንኣምን ነመስግነካን። ንስኻ በይንኻ እትነብር ኣብ ቅዱስ ኢኻ። ንስኻ በይንኻ እትነብር ወልድ ቅዱስ ኢኻ። ንስኻ በይንኻ እትነብር መንፈስ ቅዱስ ኢኻ። ሰለስተ ስም ሓደ እግዚኣብሔር። ብሕያውነትካ ኸኣ ንኹሎም ቅዱሳንካ ቅዱሳን ክኾኑ ሃብካዮም። ብቓል ንኹሉ ተግባርካ ፈጠርካዮ፣ ንኹሉ ድማ ብዘይ ድኻም ፈጠርካዮ። ንኹሉ ከይደኸምካ ትጸውር፣ ከየጉደልካ ኸኣ ንኹሉ ትሰሲ፣ ንኹሉ እውን ከየዕረፍካ ትሓሊ፣ ከየጉደልካ ንኹሉ ትህብ፣ ከየነጸፍካ ንኹሉ ተርዊ፣ ከይረሳዕካ ንኹሉ ትዝክር፣ ከይደቀስካ ንኹሉ ትሕሉ፣ ከይተጸነንካ ንኹሉ ትሰምዕ፣ ከይወሰድካ ንኹሉ ትሓድግ፣ ባዕዲ ዘይህቦ ክቡር፣ ዘይእዘዝዎ ፈጣሪ፣ ዘይሸምዎ ንጉስ፣ ዘይነቐፍዎ ጎይታ፣ ዘየለቅሕዎ ኣምላኽ፣ ዘይህብዎ ሃብታም፣ ካብ ዘይውዳእ ወሃቢ ኢኻ። ኣብ ኩሉ ከለኻ ክንሰምዖ ብእንኽእሎ መጠን ብዛዕባኻ ነገሩና። ንወድኻ ናባና ሰደድካዮ፣ ካባኻ ከይተፈልየ ድማ ናባና መጸ። ካባኻ ከይተነቓነቐ ሰብ ኮነ፣ ብባህሪኡ ካባኻ ከይተፈልየ፣ ኩልንትንኡ ምሳኻ ከሎ ናባና ሰደድካዮ። ኣብቲ ንስኻ ዘለኻዮ ኣብኡ ኣሎ። ኣብ ምድሪ ምስ ወላዲኡ ከሎ፣ ኣብ ሰማይ ምስ ኣቦኡ ተቐመጠ። ካብ ላዕሊ ከይጎደለ፣ ካብ ታሕቲ ኸኣ ከይተወሰኾ ወረደ። ከይተወሰነ ኣብ ማህጸን ተጸንሰ፣ ከይተኣከበ ኣብ ማህጸን ሓደረ። ንኹሉ ስጋዊ ፍጥረት ዝፈጠረ ንሱ ኣብ ማህጸን ነበረ። ኣብ ልዕሊ ኪሩቤል ዝነብር ብስጋ ኣብ ዝተወልደት ሓደረ። ስጋ ተወሃሃደ፣ ዘንድድ ሓዊ ረቂቕ መለኮት ቆርበት ስጋ ተኸድነ። ካብ ስውር ናብ ገሃድ ተወልደ። እቲ ንህፃናት ኣብ ማህፀን ክስእሎም ህፃን ኮነ። ነቲ ብርሃን ዝለብስ በጭርቅቲ ጠቕለልዎ። ከም ምስኪን ኣብ እንዳ ድኻ ሓደረ። ከም ንጉስ ከኣ ካብ ርሑቕ ገጽ በረኸት ከምጽእሉ ሃዋርያት ለኣኸ። እቲ ንላሕሚ ጎይትኡ ከም ዝፈልጥ ዝገብሮ ኣብ ደንበ ደቀሰ፣ ከም ህፃን ዓበየ። ጎይታ ኩሉ ሰብ ስለ ዝኾነ ሰገድሉ። እግዚኣብሔር ዝገብሮ እናገበረ ከም ሰብ ተመላለሰ። ከም ሰብ ብፈቓዱ ጠመየ። ኩሉ ዝኽእል ስለ ዝኾነ ግና ካብ ንእሽተይ ሕብስቲ ንዝጠመዩ ብዙሓት ኣህዛብ ኣጽገቦም። ከም መዋቲ ሰብ ጸምአ። ንኹሉ ወሃቢ ህይወት ስለ ዝኾነ ድማ ንማይ ናብ ወይኒ ለወጦ። ከም ደቂ ሰብ ደቀሰ። ከም ፈጣሪ ኸኣ ነቒሑ ንነፋሳት ገሰጾም። ከም ትሑት ደኸመ፣ ከም ልዑል ከኣ ኣብ ልዕሊ ማይ ከደ። ከም ንጉዙእ ሰብ ርእሱ ፈግእዎ። ጎይታ ኩሉ ስለ ዝኾነ ኸኣ ካብ ባርነት ሓጢኣት ሓራ ኣውፅኣና። ንኹሉ ተዓገሰ። ብምራቑ ንዕውራት ዘሕወዮም ክነሱ ምራቕ ርኹሳት ተቐበለ። ቅዱስ መንፈስ እውን ሃበና። ነቲ ሓጢኣት ዝሓድግ ሓጥእ በልዎ፣ ነቲ ኣብ ልዕሊ መኳንንቲ ዝፈርድ ከኣ ፈረድዎ። ንሓጢኣት ምእንቲ ክስዕር ኣብ ዕንጸይቲ ተሰቕለ፣ ምስ ጻድቃን ምእንቲ ክሕውሰና ምስ ገበነኛታት ተቖጽረ። ብፍቓዱ ሞተ፣ ፈትዩ እውን ተቐብረ። ንሞት ምእንቲ ክቐትሎ ሞተ፣ ንምዉታን ህይወት ምእንቲ ክህቦም ሞተ። ንዝተቐብሩ ከተንስኦም ከኣ ተቐብረ፣ ንሕያዋን ምእንቲ ክሕልዎም፣ ንርሱሓት ከንጽሆም፣ ንሓጥኣን ከጽድቖም፣ ንዝተዘርዉ ክእክቦም፣ ንጅጉያት ናብ ክብርን ምስጋናን ክመልሶም ሞተ። ጎይትነትን ክብርን ምስጋናን ዘለኣለም ንዓኻ ይኹን። ውስተ ጽባሕ ነጽሩ። ካብ ወገን ምዉታት ዘተንሳእኻዮም፣ ካብ ወገን ሕያዋን ዝሓለኻዮም፣ ካብ ወገን ርኹሳት ዘንጻህኻዮም፣ ካብ ወገን ሓጥኣን ዘጽደቕካዮም፣ ካብ ዝተበተኑ ዝኣከብካዮም፣ ካብ ጅጉያት ዝመለስካዮም፣ ንዓኻ ምእማን ይግባእ። ኣሜን። ንዝሰግደልካ ነመስግነካ። ቃል ምኽርን ነገር ጥበብን ኢኻ። መዝገብ ረድኤትን ማሕደር ደስታን ኢኻ። ናይ ረብሓ ፈልፋሊ ዓይኒ ትንቢትን ዓቢ ውሕዝን ብሃዋርያት ምስጉን ቀላይ ክብሪ ናይ መንግስቲ ገጽ ንኻህናት ንጹህ ኣኽሊል ንጉስ ብሩህ ኣኽሊል ኢኻ። ንዕኡ ንዝሰግዱ ናይ ምስጋና ፈልፋሊ ብርሃን ክብሪ ኢኻ። ዘይተኣልመ ልብሲ፣ ዘይተፈትለ ክዳን፣ ናብ ኣቦኡ ዘብጽሕ መገዲ፣ ናብ ወላዲኡ ዘእቱ ኣፍ ደገ፣ ዝተጋህደ ሕቡእ ወርቂ፣ ዝተረኽበ ዕንቁ ኢኻ። ዝረብሕ ቅርሺ ብሩር፣ ዝተኻዕበተ ወርቂ፣ ንሓሪሽ ዘብኩዖ ማይ ብሑቕ፣ መቐረቱ ንዘጥፍአ ዘጥዓሞ ጨው ኢኻ። ንጸልማት ዝሰደዶ ብርሃን፣ ንኹሉ ዓለም ዘብርሆ መብራህቲ፣ ዘይነቓነቕ መሰረት፣ ዘይፈርስ መንደቕ፣ ዘይስበር መርከብ፣ ዘይስረቕ ማሕደር፣ ሰናይ ኣርዑት፣ ፈኩሽ ጾር፣ ንሱ ኢየሱስ ክርስቶስ ነቦኡ ሓይሉን ጥበቡን እዩ። ንኹሉ ዝሓሊ፣ ንኹሉ እውን ዘጽግብ፣ ንዕዉራት ምእንቲ ክርእዩ ብርሃን ዝህቦም፣ ዝተዓጽወ መሳኹቲ ዘርሑ፣ ንጸማማት እትሰምዕ እዝኒ ሰኺዑ ዘስምዕ፣ ካብ ሰብነት ልብሲ ለምጺ ገፊፉ፣ ናይ ስጋ ማእሲ ዘልብስ፣ ንዝሰለለ ቅልጽም ኢድ ዘጥዒ፣ ንሓንካስ እግሪ እውን ዘኽይድ፣ ንነፍሲ ናብ ኣካላት ዝመልሳ፣ ንመንፈስ እውን ኣብ ማሕደራ ዘንብራ፣ ብጭፍራ ኣጋንንቲ ገይሩ ንመጓሰ ሓሰማታት ዘስጥም፣ ካብ ድኽምቲ ነፍስኻ ሕማም ዘርሕቕ እዩ። ጸሓይ ጽድቂ ካብ ኣኽናፍካ ይወጽእ፣ እወ ናይ ረብሓ ፈልፋሊ ጸሓይ ጽድቂ ኢኻ። ንዓኻ ምስጋናን ክብርን ጎይትነትን ንዘለኣለም ዓለም ይኹን። እለ ትነብሩ ተንሥኡ። ስጋና ምእንቲ ክቕደስ ንንስሓ ነፍስና ፍጹም ዝኾነ ንጹህ ቁርባን ነቕርበልካ ኣሎና። እዚ እነቕርበልካስ ወርቅን ብሩርን ኣይኮነን፣ ናይ ዓመጽን ሓጢኣትን ዝኾነ ክቡር፣ እዚ ነቕርበልካ ወርቅን ብሩርን ኣይኮነን፣ ናይ ዓመጻን ሓጢኣትን ዝኾነ ክቡር ዕንቁ እውን ኣይኮነን፣ ዝበሊ ኣልባስ ኣይኮነን፣ ሞት ዝስዕርን መጓሰ እውን ኣይኮነን፣ ዝተጠብሐ በጊዕ እውን ኣይኮነን። እንታይ ደኣ እቲ ብሞቱ ንመጓሲኡ ዘድሕን ባዕሉ ዘሕወየና እዩ። እቶም ብኡ ኣሚኖም ክድሕኑ ዝነበሮም ነቲ ዘድሓነና ዝኸሓድዎ ግና ህይወት ኣይረኽቡን እዮም። ናትካ ካብ ናትካ ግና ንትስብእትኻ ነቕርብ ኣሎና፣ ንዓኻ ንመለኮትኻ ነቕርብ ኣለና፣ ንዓኻ ኣብ ቅድሚ ምእመናንካ ስለ ዝተገለጽካ ስጋኻን ደምካን ነቕርበልካ ኣሎና። ምእንቲ እታ ካብ ሞት ብኣኻ ዝደሓነት ቅድስቲ ቤተ ክርስቲያንካ ኣብ ቅድሚ ህላዌኻ ነቕርብ ኣሎና። ንስኻ እውን ብደምካ ሓራ ምእንቲ ከተውጽእ ኢኻ። ኣብ መጋባእያ ምእንታ ዝተጸፋዕኻ ናብ ሰማያዊት ከብካብካ ክሳብ እትኣቱ ብመስቀልካ ክትሕጸር፣ ብመስቀልካ እውን ካብ ማእከል መከራ ክትሕሎ እያ። ምእንቲ ኩሎም እቶም ከም መለኸት ደሃዮም ዓው ኣቢሎም ናብ ኩሉ ክሕደት ኣህዛብ ልደትካ ዝሰበኹ ቅዱሳን ነቢያትካ፣ ምእንቲ ኩሎም ወበእንተ ኩሎሙ ቅዱሳን ነቢያቲከ እለ ከሉ ከመ ቀርቡ ከመ ቀርን ወሰበኩ ስርቀተከ ውስተ ኵሉ ኣሕዛብ ጽልመት፣ ምእንቲ ኵሎም እቶም ንምድሪ ኣሕዛብ ብዕርፊ መስቀል ዝሓረስዋ፣ ናብ ኵሉ ወሰን ዓለም መዝገብ ቃልካ ዝዘርኡ ሃዋርያትካ፣ ምእንቲ ኵሎም እቶም ዝሰዓሩ ንጹሃን ኣመንቲ፣ ምእንቲ መጓሴኻ ክብሉ ከም ኣባጊዕ ተዃሉ ዝበልዕዎም ሰማዕታትካ፣ ምእንቲ ኵሎም እቶም ዓስቢ ጽድቆም ምእንቲ ክትከፍሎም መኽሊቶም ብንጽህና ዘበርከቱ ኣገልግሎቶም ዝተቐበልካሎም ጳጳሳት፣ ምእንቲ ኵሎም እቶም ርስቶም ብሓጐስ ክቕበሉ ምሕጽንትኦም ዝሓለዉ ቀሳውስቲ፣ ምእንቲ ኵሎም እቶም ነቶም ብመንፈስ ቅዱስ ዘለዉ ክመስልዎም ናይ መንፈስ ኣገልገልቶም ዘቐልጠፉ ዲያቆናት፣ ምእንቲ ኵሎም እቶም ሰናይ ኣገልግሎት ዝወፈዩን ንህዝብን ዝመሃሩን ዝሰበኹን ኣናግንሲሳውያን፣ ምእንቲ ኵሎም እቶም ብእምነት ተዓዊቶም ዝሞቱ ነገስታት፣ ምእንቲ እቶም ነዚ ሓላፊ ዓለም ጸሊኦም ሰማያዊ ከብካብ ዝፈተዉ ወራዙትን ደናግልን፣ ምእንቲ ኵሎም እቶም ዓስቦም ብዓቢ ቃል ክልምኑ ነፍሶም ናባኻ ኣሕሊፎም ዝሃቡ፣ ገድሎም እውን ነፍሶም ናባኻ ኣሕሊፎም ዝሃቡን ዘስለጡን ብሰናይ ስም ከኣ ዝኣተዉ ቅዱሳን እውን፣ ምእንቲ ኵሎም እቶም ካብዚ ዓለም እዚ ዝሓለፉ ኣቦታትናን ኣሕዋትናን ድማ ንስኻ መዘከርትኦም ኣብ ቅድሜኻ ክትገብረሎም፣ ምእንቲ ኵሎም እቶም ብጥምቀት ልዕልቲ ቤተ ክርስቲያንካ ዝተወልዱ ኣብ ገድሎም ከተሐጕሶምን ኣኽሊሎም ከም ዝረኽቡ ክትገብሮምን፣ ምእንቲ ኵሎም እቶም ብኲናት ዝተቐትሉን ዝተማረኹን፣ ምእንቲ ድኻታትን መሳኪንን፣ ምእንቲ መበለታትን ዘኽታማትን፣ ኦ ጐይታ፣ ምእንታይ ምእንቲ ትሑት ባርያኻ እውን ብዘይ መጠነይ ብጸጋኻ ዝጸዋዕኻኒ ዘይግብኣኒ ክነሱ ኣብ ቅድሜኻ ዘቕረብካንን ኣብ ቅድሚ መሰውኢኻ ድማ ብምሕረትካ ዘቖምካንን ዘዕበኻንን ዘልዓልካንን ሓጢኣተይ ክትሰርየለይን ሓጢኣት ህዝብኻ እውን ክትሓድግ እውን፣ ምእንቲ እዚ ማሕበርና እውን ብብዝሒ ጸጋኻ ክባረኽ፣ ድኹማት ክጸንዑ፣ ሓጥኣን ክጸድቁ፣ እቶም ዝንስሑ ክነጽሁ፣ ጻድቃን ክሕለዉ፣ ኣብ ጸበባ ዘለዉ ክድሕኑ፣ ጭኑቓት ከዕርፉ፣ ዝጓሃዩ ክናዘዙ፣ ደስ ክብሎምን ተስፋ ዝቐበጹ ክድሕኑን፣ ሕሙማት ክሓውዩን፣ ጅጉያት ክምለሱን፣ ጥፉኣት ክርከቡን፣ ዝረሓቑ ክቐርቡን፣ እቶም ቀረባ ዘለዉ ክሕለዉን፣ ምእንቲ ኵሎም እቶም ኣብ ቅድሜኻ መዘከርትኦም ክገብረሎም ዝደለዩ፣ ንስኻ ንዅሉ እትፈልጥን ንዅሉ እትምርምር ኢኻ። ምእንቲ እቲ በብዓመቱ ዝሕፈስ ናይ ኣዝርእቲ ፍረ እኽሊ እውን ብምሕረትካ ክባረኽ። በከመ ምሕረትከ ኣምላክነ ኮንኩም ኣበሳነ። በከመ ምሕረትከ ኣምላክነ ዋኮ በከመ ኣበሳነ። በከመ ምሕረትከ ኣምላክነ ዋኮ ብምሕረትካ ኣኽሊል ክትህብን ብብዝሒ እኽሊ እውን ክትእክብን፣ ምእንቲ ኵሎም እዞም ነዚ መዘከርታ ቁርባን እዚ ዘምጽኡ ኸኣ መብጽዖም ክትቅበልን ቁርባኖም ክትቅበለሎምን፣ ምእንቲ እቶም ማሕተምካ ዝተቐበሉን ካብዚ ሃገር ሕማም ዝኾነ ዓለም ወጺኦም ናብ ሃገር ደስታ ዝበጽሑን፣ ኣብቲ ከብካብ በዓልካ ክኣትዉን ኣብኡ ኸኣ ኣኽሊልካ ክቕበሉን፣ ኣብቲ ናይ ዘለኣለም መሕደሪኦም፣ ኣብታ ንስኻ ባዕልኻ ፈጣሪኣን ሃናጺኣን ዝኾንካላ ሃገር ከዕርፉ፣ ምእንቲ ኵሎም እቶም ሰብ ብምዃኖም ዝበደሉን ዝተጋገዩን ይቕረ በሃልን ለዋህን ተስፍኦም ንስኻ ኢኻ። እግዚኣብሄር ስለ ዝኾንካ፣ ሓጢኣቶም ክትሰርየሎምን ኣበስኦምን ጌጋኦምን ክትሓድገሎምን፣ ምእንቲ ኵሎም እቶም ስሞም እንፈልጦምን ዘይንፈልጦምን ንዓኻ ግሁድን ትፈልጦም ኢኻ እሞ፣ መዘከርትኦም ብጐይታና ኢየሱስ ክርስቶስ ኣብ ቅድሜኻ ይኹን። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት ኣባ አንጦንዮስ ወብፁዕ ጳጳስ ኣባ መቃርዮስ ዘያአኵቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ሥሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ንዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ልኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅድስት ሥላሴኻ እውን ክሳዕ መወዳእታ እስትንፋስ ትፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጎይታ ነፍሳት ኣግብርቲከ ወኣእማቲከ ዮናስ፣ ሃይለ ሚካኤል፣ ገብረ ኢየሱስ፣ ቴዎድሮስ፣ ወልደ ማርያም፣ ወልደ ሩፋኤል፣ ሃረገወይን፣ ወለተ ማርያም፣ ብሩክቲ ማርያም፣ ወለተ ኢየሱስ፣ ወለተ ሰንበት፣ ዘካርያስ፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህቲ ብመጋረጃ ብመጽሓፍቲ ምንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። እተጨነቐት ሰብነት ኩላ ሓጉስ። ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ዘለዉን ብመሪር መግዛእትን እተታሕዙን ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳዕ ንዘለኣለም ሓልዎምን ኣዕብዮምን። መሐርሙ እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ጎይታ፣ ነዚኣቶምን ንኹሎም ዘክር፣ ነፍሶም ኣዕርፍ። ኣብቲ ዝለምለመ ዕረፍቲ ዘለዎ ኣዳራሽ ገነት፣ ኣብቲ ኣብርሃምን ይስሐቅን ያዕቆብን ዘለውዎ ዓብዮም፣ ኣብቲ መብራህቲ ብርሃን መላእኽትኻ ናብ ቅዱሳት ኣዳራሽካ በቲ እተፍቅሮ ወድኻ ጎይታና ኢየሱስ ክርስቶስ ኣኽብሮም። ተዘከረ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ። ተዘከረነ እግዚኦ በውስተ መንግሥትከ። በከመ ተዘከርኮ ለፈያታዊ ዘየማን። እንዘ ሀሎከ ዲበ ዕፀ መስቀል ቅዱስ። በታ ንዕኡ ዝሓዙላ ለይቲ እደዊክሙ ቀሳውስት። ንሱ ባዕሉ ክቐትልዎ ፈቐደ፣ ብቕንዋት ከሕምምዎን ናይ ቅንዋት ስቓይ ክዕገስን ፈተወ። ከመይ ንቤተ ክርስቲያን ብደሙ ሓራ ከውጽእ፣ ንህዝቡ ኸኣ ብመስቀል ከጽንዖ፣ መሰውኢ እውን ክሃንጽ፣ ንጣኦታት ክነቕሎምን ንኻህናት ክሓርዮምን ንጠንቆልቲ ክብትኖም ፈተወ። ንምኹራብ መፍትሒኣ፣ ንቤተ ክርስቲያንካ ኸኣ መሕጸይ ክኸውን፣ በተን ቅዱሳትን ብፁዓትን ኣእዳው ሕብስቲ ኣልዓለ። ነአምን። ከመ ዝንቱ ውእቱ በአማን። ኣሜን። ንደቀ መዛ ኣመስገነ፣ ባረኸ፣ ቆረሰ። ንደቀ መዛሙርቱ ድማ ከምዚ እናበለ፣ እዚ ስጋይ ብልዒ ጽድቂ እዩ፣ ዝበልዖ ኣይመውትን፣ ዝተቐበሎ ኸኣ ኣይጠፍእን እዩ እሞ፣ እንኩ ኩልኹም ካብኡ ብልዑ። ኣሜን፣ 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 ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን። ከምኡ ድማ ኣብ ልዕሊ ጽዋዕ ኣመስገነ። እዚ ጽዋዕ እዚ ናይ ሓድሽ ስርዓት ደመይ እዩ እሞ፣ እንኩ ኩልኹም ካብኡ ስተዩ በሎም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን። ነቶም ዝሰግድሉ ኩሎም መንክርን ተኣምርን እዩ። ነቶም ሰቐልቲ ኸኣ መጋባእያ፣ መውቀሲ መጋባእያ እዩ። ሓጢኣት ንምስስራይ ምእንቲ ናይ ዘለኣለም ህይወት ብሞቱ ዝኸበረ፣ ብስቕለቱ ዝተሓትመ፣ ብደሙ ዝተጻሕፈ እዩ። ክሳብ እትጋብኡ ኸኣ ተስካረይ ከምዚ ግበሩ። ንዜኑ ሞተከ እግዚኦ እግዚኦ ወትንሣኤከ ቅድስተ። ነአምን ዕርገተከ ወዳግመ ምጽአተከ ንሴብሐከ ወንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ኦ ጐይታ፣ መዘከርታ ሕማማትካ ክንገብርን ኣብ ትንሳኤኻ እውን ክንካፈልን ዝተጋባእና ንሕና እውን፣ ኦ ጐይታ ኣምላኽና፣ ንልምነካ ኣሎና። እዛ ሕብስቲ እዚኣ ኣብ ማእከል እምባን ኩርባን ኣብ በረኻን ቆላን ዝተበተነት ክነሳ ተኣኪባ ሓንቲ ፍጽምቲ ሕብስቲ ከም ዝኾነት፣ ከምኡ ኸኣ ንዓና ካብ ኩሉ ናይ ሓጢኣት እኩይ ሕልና ፈሊኻ ናብ ፍጹም እምነትካ ብመለኮትካ ኣጋብኣና። ኦ ጐይታ፣ ናይዚ ወይኒ እዚ ምስ ማይ ምሕዋሱ ሓደ ካብ ሓደ ክፍለ ከም ዘይከኣል፣ ከምኡ ኸኣ መለኮትካ ምስ ሰብነትካ፣ ሰብነትና ምስ መለኮትካ፣ ዕቤትካ ብትሕትናና፣ ትሕትናና ብዕቤትካ ሓደ ይኹን። ነዚ ቁርባንናን ንዝኽሪ ጽድቂ ኣብ ቅድሜኻ ተቐበለልና። ከም ናይ ኣቤል ንጹህ መስዋእቲ ነቕርበልካ ኣሎና። ከምኡ እውን ምስ ኩሎም እቶም ነውሪ ዘይብሎም ኣብ ቅድሜኻ ቁርባን ዝሰመረሎም ናይ ዘለኣለም መዘከርታ ዘለዎም ኮይንና ነቕርበልካ ኣሎና። ከምቲ መስተውዓሊ ዝኾነ ኖህን ከም ኩሎም እቶም መለኮትካ ኣብ ልዕሊኦም ዝዓርፍ ለዋሃትን ህይወትን ርስትን ሰናይን ዕድልን ምእንቲ ክትህቦም ብሕያውነትካ ዘዕበኻዮም ከም ኩሎም እቶም ህይወት መንግስተ ሰማያት ክትህቦም ኣብ ቅድሜኻ ባህ ዘበሎ እናበሉኻ ነቕርበልካ ኣሎና። ምስቶም ሰናይ ዝገበሩ፣ ብንጽህና ዝወጹ፣ ብጽድቂ ዝነገሱ ለዋሃት ኣቦታትናን ኣብርሃምን ይስሐቅን ያዕቆብን ከም ባርያኻ ሙሴን ኩሎም እቶም ብዘይ ፍርሓት ዝሰበኹልና ነቢያትን ብዛዕባኻ ድማ ምእንቲ ዓስቦም ብፍጹም ጥንቃቐ ክቕበሉ ብዘይ ጥርጥር ዘዘንተውልና ምስ ስምዖንን ጴጥሮስን ኩሎም ኣርድእትኻን ምስ ጳውሎስን ኩሎም ቅዱሳን ሃዋርያትካን ኣብ መከርኦም ወንጌልካ ዝጾሩን ስብከት ትምህርትኻ ድማ ብሞቶም ዝዓቀቡን ምስ እስጢፋኖስን ምስ ኩሎም እቶም ካብ ጎይትነትካ ክብሪ ምእንቲ ክቕበሉ ኣብ ክንዲ ደምካ ደሞም ዝኸዓዉ ሰማዕታትካን ስሞም ከኣ ኣብታ ሓራ እተውጽእ ኣብ ሰማያት ዘላ ኢየሩሳሌም ኣብ መጽሓፈ ህይወት ዝተጻሕፈን ንሳ ኸኣ ብቅድስት ቤተ ክርስቲያንካ ዝኣመንናያ ብሓቂ ኣዴና እያ። ኦ ጎይታናን ኣምላኽናን፣ ቤተ ክርስቲያንካ ክትማልደልና ትሰግደልካ ኣላ፣ መርዓትካ እውን ተምልኸካ ኣላ፣ ህዝብኻ እውን ይግዝኡልካ ኣለዉ። ንፍጹማን ብጸሎቶም፣ ንቅዱሳን ብስግደቶም፣ ንትጉሃን ብልማኖኦም፣ ንመላእኽቲ ብምምላዶም፣ ንሊቃነ መላእክቲ ብምምስጋኖም፣ ንሱራፌል ብቅዳሴኦም፣ ንኪሩቤል ብኽብሮም፣ ንኹሎም ልዑላን ከኣ ብልዕልንኦም ማዕጾ ብርሃን ይገለጽ፣ ኣፍ ደገ ምስጋና ከኣ ይከፈት። ሕያውን ቅዱስን መንፈስካ ይምጻእ፣ ይውረድ፣ ይንበር፣ በዚሑ ይሕደርን ኣብ ልዕሊ እዚ ናይ ምስጋናኻ ሕብስቲ ይባርኽ። ነዚ ጽዋዕ እዚ እውን ይቐድሶ፣ ነዚ ሕብስቲ እዚ እውን ምስቲ ወሃቢ ህይወት ስጋኻ ሓደ ይግበሮ። ነዚ ጽዋዕ እዚ ኸኣ ከምኡ ምስቲ ወሃቢ ምሕረትካ ደምካ ሓደ ይግበሮ። ኣሜን። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። በኵሉ ልብ ናስተብቍዖ ለእግዚአብሔር አምላክነ። ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ሀበነ ንግበር በዘዚአከ መንፈስ ቅዱስ። ሀበነ ንግበር በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። በዝንቱ ጵርስፎራ። ዝንቱ ጵርስፎራ። ከመ ብከ ንሕየው። ከመ ብከ ንሕየው። ዘለኵሉ ዓለም። ዘለኵሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስብሐቲሁ። ስመ ስብሐቲሁ። ለይኩን። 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 ብሩከ ለይኩን። ብሩከ ለይኩን። ፈኑ። ፈኑ። ጸጋ መንፈስ ቅዱስ ላዕሌ። ጸጋ መንፈስ ቅዱስ ላዕሌነ። ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ደጊምና ነቲ ኵሉ ዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምኖ፣ ነዚ ቅዱስ ምስጢር እዚ ክንፍጽም ዓዲሉና እዩ እሞ፣ ኵሉ ዝሕዝ እግዚኣብሔር ኣምላኽና ናይ በረኸት መዓልቲ ክህበና ንዑ ንልምን ኣሎና። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ። ፈውስን ግን ኣርኅዉ። መኳንንት ለትቀውሙ አትሕቱ ርእሰክሙ ስግዱ ለእግዚአብሔር ንሰግድ ዘክሮ ኣምላኽና ንብዙሕ ዓመታት ነዊሕ ዘመናትን ብጽድቅን ብሰላምን ሓልወልና። ጎይታን መፍቀሪ እግዚኣብሔር መርሓ ገዘክሩ ብጽድቅን ብሰላምን ሓልዎ። ጸሩን ጸላእቱን ቀልጢፍካ ኣዳልዎ። ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣንጉንስቲስን መዘምራንን ደናግልን መነኮሳን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ዘሎ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቕኑዕ ሃይማኖት ጸኒዖም ዝሞቱ ኣቦታትናን ኣሕዋትናን ኣሓትናን ምስ ነፍሰ ገዛግርቲ ኮማቲከ ዮናስ ሃይለ ሚካኤል ገብረ ኢየሱስ ቴዎድሮስ ወልደ ማርያም ወልደ ሩፋኤል ሃረገወይን ወለተ ማርያም ብርኽቲ ማርያም ወለተ ኢየሱስ ወለተ ሰንበት ዘካርያስ ንዓና ምስ ኣብርሃምን ይስሐቅን ያዕቆብን ኣንብሮም። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምውሓል ምጓዝን ኣድሕነና። ብክሕደትን ብርኽሰትን ምስ ክሓትን ምስ ኣረማውያን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ናጽር ቅድሳት ለቅዱሳን ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። እግዚኣብሔር ምስለ ኩልክሙ ምስለ መንፈስከ። እግዚኦ መሐረነ። መሐረነ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ፣ እግዚኦ መሐረነ። እግዚኦ መሐረነ ክርስቶስ፣ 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 እግዚኦ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እለ ውስተ ንስሓ ሀሎክሙ አትሕቱ ርእሰክሙ። ዝቐደመ ኣበሳ ብሰላም ይቕረ ኢልካ ንነፍሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸንብሮም። ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገስን ብምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓትን ተንሥኡ ለጸሎት። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣሜን። ኣሜን፣ ኣሜን፣ ኣሜን። ኣምን፣ ኣምን፣ ኣምን ወእትኣመን ክሳብ ዳሕረይቲ እስትንፋስ። እዚ ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስቲ ድንግል እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ ይኣምን። ብዘይ ምትሕውዋስን ምድብላቕን፣ ብዘይ ምፍልላይን ምልውዋጥን፣ ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። ኣምን፣ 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 ኣምን ወእትኣመን። ካብ ትስብእቱ ከቶ ሓንቲ ሰዓት ወይ ካብ ቅጽበት ዓይኒ ከም ዘይተፈልየ ይኣምን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣት ክኸውን ምእንታና ኣሕሊፉ ሃቦ። ኣሜን። ኣምን፣ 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 ኣምን ወእትኣመን። ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦኡን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ዘላለም ዓለም ኣሜን። ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ስጋ ወድኻ ምንታይ መይቱ እሞ፣ በዚ ኩሉ ሓጢኣተይ ኣብ ቀራንዮ ዝፈሰሰ ስጋ ወድኻ ምንታይ ይጠርዕ ኣሎ? እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ፣ ከመ ፍቁር ወድኻ ምእንቲ ከስምረካ ኩናትን ሽንካርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ምእንቲ ጎጊእኒ እዩ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ፣ ምሕረትካ ሃበኒ። ብምኽንያት ሓጢኣት ቀቲልኒ እዩ፣ ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ክጸለይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ትሕቲ ሰብነተይ ትሓድር ዝግበአኒ ኣይኮንኩን። ኣነ ኣቖጢዐካ እየ፣ ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ምፍራስ ኣርሲሐ እየ። ገለ ሰናይ ግብሪ የብለይን፣ እንተኾነ ምፍራሕ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሀኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ። መሓረኒ ደኣ፣ ይቕረ በለለይ፣ ኦ ህይወት ዓለም፣ ብእኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖ፣ ብጸሎት ኩሎም ቅዱሳን መላእኽትን ብኹሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለኣለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ቄርሎስ ምዕራፍ 78 ክፍሊ 49 ቁጽሪ 1። ቅድስናኻ ናብ ዝለኣኾም መጻሕፍቲ ኣንበብኩ፣ ምስ ካልኦት ክትመርሓና ክልተ ከም ዘሎኻ ፈሊጠ ኸኣ ተሓጐስኩ። ንምምሃር ካብ ዘሎካ ብዙሕ ፍቕሪ ኸኣ ብመልእኽትኻ ምሳና ክትዋሳእ ፈቐድካ። ንሕና እውን ነቲ ኣብ ልብኻ ዘሎ ንጽሕፈልካ ኣሎና። እምነት እውን ቅንዕቲ እያ። ንሕና ግና ብዛዕባ ስርዓት መድሓኒና ከም እምነት ቀዳሞት ኣቦታትና ኢና እንኣምን። ናታቶም መጻሕፍቲ ስለ ዘንበብና፣ ንልባትና ከምቲ ትምህርቶም ሰሪዕናዮ ኢና። ኣሰሮም ክንስዕብን ካልእ ሓንቲ እኳ ካብታ ቅንዕቲ እምነት ከይነእቱን መደብና። ከመይ ፍጹምነትካ ከምዚ እናበለ ይሓተና ኣሎ። ጐይታና የሱስ ክርስቶስ ክልተ ህላዌ ክበሃል ዶ ይግባእ እዩ? ወይ ድማ ኣይኮነን ዝብል እዩ። ኣነ ኸኣ ብዛዕባ እዚ ከም ዝግብኣኒ ክምልስ ሓሰብኩ። ኣብ ከምዚ ዝበለ እዋን፣ ካብቶም ንመንፈስ ቅዱስ ዝጻረርዎ ዲያድርስ ዝተባህለ ሓደ ሕሙም ነበረ። ነታ ጽይፍትን ርኽስትን ፍልጠት መቅዶኖሳውያን ካብኣቶም ክርሕቕ ዝሓሰበ መሲሉ፣ ኣብ ጉባኤ ምእመናን ተሳተፈ ተባህለ። ዳግም ንባዕሉ ድማ ኣብ ካልእ ክሕደት ሕማም ዝወደቐ ነበረ። ከምዚ ኢሉ ሓሰበ፣ ድንግል ካብ ዘርኢ ዳዊት ዝወለደቶ ብህላዌኡ ካልእ ወልዲ እዩ፣ ቃል እግዚኣብሔር ኣብ ድማ ካብኡ ፍሉይ ካልእ እዩ ብምባል ጸሓፈ። ነቲ ተኹላ ብኣጎዛ ኣባጊዕ ከደኖ፣ ጐይታና የሱስ ክርስቶስ ሓደ እዩ ዝብል ከም ዘሎ መሲሉ፣ ብስም ወልድ ነቲ ኣብ ዝወለዶ ወልድ ዋህድ ሂቡ ተዛረበ። ከም ብሓድሽ ነቲ ካብ ዘርኢ ዳዊት ዝተወልደ ኸኣ ወልድ ብጸጋ ሰመዮ፣ ማለት ምስ ወልድ ብጸጋ ሓደ ህላዌ ኮነ በለ። ከምቲ ንሕና እንብሎ ተዋህዶ ኣይበለን፣ እንታይ ደኣ ብግጉይነት፣ ብክብሪ፣ ብሃብቲ ጥራይ እዩ በለ። ንስጥሮስ ከኣ ካብዚ ምኽንያት ዝኾንዎ ጽሑፋት ረኺቡ፣ ነዚ ሓጋዚኡ ዝኾነ ንሱ ድማ ንጎይታና የሱስ ክርስቶስ ንሱ ሓደ ወልድን ጎይታን እዩ ይብል። ብድሕሪ እዚ ነቲ ሓደ ዘይክፈል ናብ ክልተ ይኸፍሎ። ሰብ ምስ እግዚኣብሔር ቃል ተራኸበ፣ ብስምን ብኽብርን ብግርማን ጥራይ ይብል። ንቓል ወንጌልን ስብከት ሃዋርያትን ነቲ ብዛዕባ ጎይታ የሱስ ክርስቶስ ንሓዋሩ ዝተነግረን ይኸፍሎ። ብዛዕባ እዚ፣ ብዛዕባ ሰብ ዝዛረብ፣ ብዛዕባ ሰብነት ዘረድእ ኣሎ ይብል። ብዛዕባ እግዚኣብሔር ቃል ድማ ክንገር ይግባእ። ካልእ ንበይኑ ናይ መለኮት ክገልጽ ከሎ ይብል። ብብዙሕ መገዲ ኸኣ ንሰብነት ይፈልዮ። ነቲ ቅድስት ድንግል ዝወለደቶ ንበይኑ ናብ ሓደ ወገን፣ ከም ብሓድሽ ነቲ ካብ እግዚኣብሔር ኣብ ዝተወልደ ቃል ድማ ንበይኑ ናብ ካልእ ሸነኽ ይፈልዮ። ምእንቲ እዚ ኸኣ ነታ ቅድስት ድንግል ወላዲተ ኣምላኽ ኣይብልዋን፣ እንታይ ደኣ ወላዲት ሰብ ይብልዋ። እምነትና ግና ከምዚ ኣይኮነን። ትምህርትና እውን ካብ ቅዱሳት መጻሕፍትን ካብ ቅዱሳን ኣቦታትናን እዩ። ብሓደ ወልድ፣ ብሓደ ኢየሱስ ክርስቶስ፣ ብሓደ ጎይታ ንኣምን። ንሱ እውን ካብ እግዚኣብሔር ኣብ ዝተወልደ እዩ። ቃል ልደቱ ከም ህላዌ ቅድሚ ኩሉ ዓለም ነቲ ዘይምርመር መለኮት ከም ዝግባእ እዩ። በረኸትን ረድኤትን ናይ ቅዱሳን ኣቦታትና ምስ ኩላህና ይኹን ንዘለዓለመ ዓለም፣ ኣሜን። አግርር ጸራ ታሕተ እገሪሃ ዕቀብ ንግሣ ወሰራዊታ ለሀገሪትነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም። ማርያም መሐረነ ክርስቶስ። ማርያም ምሕረተ ወልድኪ ይክፍለኒ። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉኒ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ። ወዘምሩ። ቅዱስ፣ ቅዱስ፣ ቅዱስ ሥሉስ ዘይትነከር ሀበኒ ከመ እንሣእ ለሕይወት ሥጋ ወደም ዘእንበለ ኵነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየውለከ ዘገብር። ዘዚኣከ ፈቃደ በተአምኖ ፄዋከ ወፄውእ መንግሥተ ይትቀደስ እግዚኦ ስምከ በላዕሌነ። ኣሜን፣ ኣሜን። ሥጋ ዕቁብ ወስቡሕ። ወለከ ስብሐት እስመ ኃያል አንተ። ወለከ ስብሐት ዓለም ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እኩት ወስቡሕ ወለከ ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ምስማያት እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘኢይትነገር ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወየውለከ ዘገብር ዘዚአከ ፈቃድ በተአምኖ ፄዋከ። ቅድስ እግዚኦ ስመከ በላዕሌነ። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘይትነገር ሀበኒ ከመ እሣዕር ለሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየውለከ ዘእገብር ዘዚአከ ፈቃደ በተአምኖ እጼውዐከ አብ ወእጼውዕ መንግሥተከ። ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ፣ ቅዱስ፣ ቅዱስ ሥሉስ ዘይትነገር። ሀበኒ ከመ እሣዕር ለሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ያሠምረከ ከመ አስተርኢ ለስብሐቲከ ወእየውለከ ዘእገብር ዘዚአከ ፈቃደ በተአምኖ። እጼውዐከ አብ ወእጼውዕ መንግሥተከ። ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ። እኩት ወስቡሕ። ወለከ ለከ ስብሐት ለዓለመ ዓለም። እኩት ወስቡሕ። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ስብሐት ለዓለመ ዓለም። ቅዱስ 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 ሥሉስ ዘኢይትነገር ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምር ከመ አስተርኢ ለስብሐቲከ ወእየውለከ ዘገብር ዘዚአከ ፈቃደ በተአምኖ ፄዋከ አብ ወፄውእ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ስብሐት ለዓለመ። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ለዓለመ ዓለም። እስመ ኃያል አንተ። ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ። ቅዱስ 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 ሥሉስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእሄዊ ለከ ዘእገብር ዘዚአከ በተአምኖ እፄውዐከ አብ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ትኩት ወስቡሕ። ለከ ስብሐት ለዓለመ። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል። ትኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቴ ወየውለከ ዘገብር ዘዚአከ ፈቃደ በተአምኖ እጼውዐከ አበ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ኦቲ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ዘይትነገር ሀበኒ ከመ እሣእል ለሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምር ከመ አስተርኢ ለስብሐቲከ ወእየቡ ለከ ዘገብር ዘዚአከ ፈቃደ በተአምኖ እፄውዐከ አበ ወእፄውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እኩት ወስቡሕ ወለከ ስብሐት ለዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ስብሐት ለዓለመ ዓለም። እስመ ኃያል አንተ። እቁት ወስቡሕ። ስብሐት ዘለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ቅዱስ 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 ሥሉስ ዘኢይትነሥአ ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየውለከ እንዘ እገብር ዘዚአከ ፈቃድ በተአምኖ። እጼውዐከ አብ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዐ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃል፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ለእግዚአብሔር። ቅድሳቶ ነሢኣነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ነ ንስእል ወንትማኅፀን ዘንሴብሖ ለእግዚአብሔር አምላክነ። አሌዕለከ ንጉሥየ ወአምላኪየ ወእባርክ ለስምከ ለዓለም ወለዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ እባርኸካ፣ ንስምካ እውን ምስጋና ኣቕርብ ንዘለዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ወናእኩ እቶ ይደልወነ ከመ ንሳተፍ ምስጢረ ክብርተ ስብሐተ እግዚአብሔር ይነግር አፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ሕጂ ኸኣ ኩሉ ንዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣሎና። ምእንቲ ኩሉን ኣብ ኩሉን እናመስገንና ደጊምና ምቕባል ቅዱስ ምስጢር ክንፍጽም ስለ ዝኸፈለና፣ ኩሉ ዝሕዝ ኣምላኽና ናይ በረኸት መዓልቲ ክህበና ንዕኡ ንልምን ኣሎና። ጸሊ እዩ። ኦ ኩሉ ዝሓዝካ ኣምላኽና እግዚኣብሔር፣ ብኹሉን ኣብ ኩሉን ንልምነካ ኣሎና። ነዚ ቅዱስ ምስጢር እዚ ካብቶም ለባማትን መስተውዓልትን ዝኾኑ ዝመስሎም ሰዊርካ፣ ንዓና ንገርህታት ስለ ዝገለጽካልና ነመስግነካ ኣሎና። እወ፣ ኦ ኣብ፣ ፈቓድካ ኣብ ቅድሜኻ ከምኡ ስለ ዝኾነ፣ እዚ ምቕባል ቅዱስ ምስጢር ሃበና። ንርስሓት ወይ ንፍርዲ ኣይኹነና፣ ንሕድገት ሓጢኣትን ንናይ ዘለኣለም ህይወት ንሓቀኛ ፍልጠት ክኾነና ደኣ ንስኻ ሃበና። ኣሜን። ኣብዚ ዓለም እዚ ምቕባል ቅዱስ ምስጢርካ ዝኸፈልካልና፣ ከምኡ ኣብቲ ዘሎ ትንሳኤ እውን ክፍልና ብሕብረት ምስ ቅዱሳን ይኹን፣ ብጎይታናን መድሓኒናን ኢየሱስ ክርስቶስ ምስ መንፈስ ቅዱስን ብኡን ዘለካን ክብርን ጽንዓትን ይእዜኒ ዘልፈኒ ወለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ። ዝበላዕናዮ ቅዱስ ሥጋኻን ዝሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ምሳኻ ዘንብር ግበረልና። እቶም ሥጋኻ ዘይበላዕና ደምካ ዘይሰተና ዘለና ድማ ጀካኡ ህይወትን ዘለዓለማውነትን ከም ዘየለ ተረዲእና ክንቀርብ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ እቲ ንድሕሪት ዝመልሰና ዲያብሎስ ትሕቲ መዓሙቕ የእትወልና። ኣሜን። ቅዱስ እግዚኣብሔር ኣምላኽና፣ ጾምና ባርኸልና፣ ቀድሰልና። እዚ ጾም እዚ ኩልና ኣብ ልደትካ ብንስሓ ናብ ቅዱስ ሥጋኻን ክቡር ደምካን እንበቕዓሉ ግበረልና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። እዞም በዚ ሎማዓት ጸጋ መንፈስ ቅዱስ ተቐበሉ ህፃናት ድማ ኩሎም ተባረኹ፣ ተቐደሱ ግበረልና። ኣሜን። እስኻ እትኸብረሎም፣ ወለዶም ዝሕጎስሎም ውሉድ ግበረልና። ኣሜን። ነብሳተ ኣግብርቲከ ወኣእማቲከ ዮናስ፣ ሃይለ ሚካኤል፣ ገብረ ኢየሱስ፣ ቴዎድሮስ፣ ወልደ ማርያም፣ ወልደ ሩፋኤል፣ ሃረገ ወይን፣ ወለተ ማርያም፣ ብሩክቲ ማርያም፣ ወለተ ኢየሱስ፣ ወለተ ሰንበት፣ ዘካርያስ፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ንስኻ ኣጸናንዓልና፣ ካብ ዳግማይ ሞትን ሓዘንን ብኻትን ድማ ሰውረልና። ንሕና ድማ ሓለፍቲ ምዃንና ዘይነበርቲ ምዃንና ተረዲእና ድማ ቅድሚ ምሕላፍና ተኣዘዝናዮ ክንፍጽም ዝበልካና ክንገብር እስኻ ሓግዘና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ሎሚ ሃበና፣ ዝበደሉና በደሎም ከም ዝሓደግናሎም በደልና በሳና ሕደገልና፣ ካብ ክፉእ ኣድሕነና፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል ሰላምታ ሰላም እብለኪ፣ ሕሊናኺ ድንግል፣ ስጋኺ ኣደ እግዚኣብሔር ጎይታ ሰራዊት፣ ሰላም ለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ በረከት ዝኸውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብፅዕቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነቲ ክስታይ ክንጥቀመሉ እንዲና፣ ነቲ መዝሙር ክንጥቀመሉ ኢና። ነቲ መዝሙር ንጥቀመሉ ኢና። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? እግዚኣብሔር ይመስገን። ደሓን ዶ ሓዲርኩም? እግዚኣብሔር ይመስገን። ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ኣሰጋጊሩ ኣብ ዙርያ መቕደሱ መጺእና ከነመስግኖ፣ ከነምልኾ፣ ክንባርኾ፣ ኣብ ዙርያ መቕደሱ ንጸሎት፣ ንኣምልኾ፣ ንምስጋና፣ ንንስሓ፣ ንቅዱስ ቁርባን፣ ንቅዳሴ፣ ንውዳሴ ክንጋባእ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ። ከምቲ ስጋና መግቢ፣ ማይ፣ መጽለሊ፣ መዕቐሊ ዘድልዮ፣ ከምኡ ኸኣ ነብስና መግቢ፣ መጽለሊ፣ መዕቐሊ የድልያ። እሱ ኸኣ ቃል እግዚኣብሔር እዩ። ምእንቲ እዚ ቅድስቲ ቤተ ክርስቲያን ሰሪዓቶ። ኣቦና መራሕ ቅዳሴ ኣቦና ቀሺ በረኸት ዘንበቡልና ቅዱስ ወንጌል፣ ወንጌላዊ ቅዱስ ዮሃንስ ኣብ ዝጸሓፎ ምዕራፍ 1 ካብ 25 ክሳብ መጨረሻ እዩ። ንጽባሒቱ ድማ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ። ንኢየሱስ ክሓልፍ ከሎ ረኣዮ እሞ፣ "እንሆ ገንሸል ኣምላኽ" በለ። እቶም ክልተ ደቀ መዛሙርቲ ኸኣ እዚ ክብል ከሎ ሰሚዖም ንኢየሱስ ሰዓብዎ። ኢየሱስ ግልጽ ኢሉ ክስዕብዎ ከለዉ ርእዩ፣ "እንታይ ትደልዩ ኣለኹም?" በሎም። ንሳቶም፣ "ረቢ፣ ትርጉሙ መምህር፣ ኣበይ ሰፊርካ ኣለኻ?" በልዎ። ንሱ ኸኣ፣ "ንዑ ረኣዩ" በሎም። መጺኦም ኣበይ ከም ዝሰፈረ ረኣዩ፣ ሽዑ መዓልቲ እውን ምስኡ ወዓሉ። ኣስታት 9ይቲ ሰዓት ኣቢላ ኸኣ ነበረት። ካብቶም ንዮሃንስ ሰሚዖም ንኢየሱስ ዝሰዓብዎ ክልተስ፣ እቲ ሓደ እንድርያስ ሓው ስምዖን ጴጥሮስ እዩ። ንሱ ቅድም ንሓዉ ስምዖን ረኸቦ እሞ፣ "ንመሲሕ ክርስቶስ ዝትርጉሙ ረኺብናዮ" በሎ። ናብ ኢየሱስ እውን ኣምጽኦ። ኢየሱስ ከኣ ጠሚትዎ፣ "ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ፣ ጴጥሮስ ዝትርጉሙ ክትበሃል ኢኻ" በሎ እዩ። ንጽባሒቱ ኢየሱስ ናብ ገሊላ ክኸይድ ደለየ፣ ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤተ ሳይዳ፣ ዓዲ እንድርያስን ጴጥሮስን እዩ። ፊልጶስ ንናትናኤል ረኸቦ እሞ፣ "እቲ ሙሴ ኣብ ሕጊ፣ ነቢያት እውን ብዛዕባኡ ዝጸሓፉ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ናትናኤል ድማ፣ "ካብ ናዝሬት ዶ ገለ ሰናይ ክወጽእ ይኽእል እዩ?" በሎ። ፊልጶስ እውን፣ "ንዓ ርአ" በሎ። ኢየሱስ ንናትናኤል ናብኡ ክመጽእ ከሎ ምስ ረኣዮ፣ ብዛዕባኡ፣ "እንሆ ጉርሒ ዘይብሉ ቅኑዕ እስራኤላዊ" በለ። ናትናኤል፣ "ኣበይ ትፈልጠኒ?" በሎ። ጐይታ ኢየሱስ ከኣ፣ "ፊልጶስ ከይጸውዓካ ኣብ ትሕቲ ዕጸ በለስ ከለኻ ርእየካ" ኢሉ መለሰሉ። ናትናኤል ድማ፣ "ረቢ፣ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ" ኢሉ መለሰሉ። ኢየሱስ ድማ፣ "ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ" ኢሉ መለሰሉ። ካብ ሕጂ ሰማይ ተኸፊቱ፣ መላእኽቲ ኣምላኽውን ናብ ላዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ እብለኩም ኣለኹ። ብወዲ ዝኣምን ናይ ዘለኣለም ህይወት ኣላቶ፣ በለ ጐይታ ንደቀ መዛሙርቱ። ከም ፍቓድ እግዚኣብሔር ንሕጂ ነስተንትኖ ኣብ ቁጽሪ 39፣ "ንዑ ረኣዩ።" ኣብዚ ምዕራፍ ብዙሕ ግዜ ተደጋጊማ ኣላ፣ "ንዑ ረኣዩ።" ካብ ግርምኡ ግርማ፣ ካብ ትሕትንኡ ትሕትና፣ ካብ ቅድስንኡ ቅድስና፣ ካብ ዓቕሉ ዓቕሊ ክንርእን ከለለልን እግዚኣብሔር ኣዒንቲ ልቦናና ይኽፈተልና እዩ። ዮሃንስ መጥምቕ ኣገልግሎቱ 6 ወርሒ ጥራሕ እዩ። ነቲ ቃል እግዚኣብሔር ዝተረድአ ገና ከይተወልደ ከሎ መንፈስ ቅዱስ ዝሓደሮ ስለ ዝነበረ፣ ንጐይታ የሱስ ክርስቶስ ብግቡእ ገይሩ ይገልጾ ነይሩ ቅድሚ ደቀ መዛሙርቱ። "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ፣ ንሱ ክልዕል ኣነ ክትሕት ይግባእ። ዓውዱ ዘጽርየሉ መስአ ኣብ ኢዱ ኣለዎ። ንእኽሉ ናብ ማዕኸን፣ ነቲ ክርዳድ ከኣ ናብ ሓዊ ይድርብዮ" እናበለ ክገልጸሎም ከሎ፣ ደቀ መዛሙርቲ ዮሃንስ እንታይ ይብሎም ከም ዘሎ ተረዲኦም፣ "ክሳብ ሕጂ ምሳይ ጸኒሕኩም፣ ሕጂ ግን ናብቲ ቅድመይ ዝነበረ ግን ድሕረይ ዝመጽእ የሰጋግረኩም ኣለኹ" ኢሉ ኣሰጋጊርዎም። ዮሃንስ ንደቀ መዛሙርቱ ካብ ተመሃሮ ነቢያት ይኹን ካብ ናይ ሓዲስ ኪዳን ብፍሉይ ገይሩ እዩ ዘስተምህሮም ነይሩ። ስለዚ ናብ ጐይታ የሱስ ክርስቶስ ምስ ከዱ፣ ጐይታ የሱስ ክርስቶስ ሓደ ሕቶ ሓቲትዎም፣ "እንታይ ደሊኹም?" ኢሉ። ደድሕሪኡ ይመጹ ነይሮም። እንታይ ደሊኹም ኢላ ሓቲትዎም። እንታይ ምበልናዮ ሕጂ እንታይ ትደልዩ እንተ ዝብለና? እግዚኣብሔር ይመስገን። ሕጂ እንታይ እዮም ኢሎሞ ንሳቶም? ሓደ ነገር ክፈልጥዎ ዝደለዩ ነገር ነይሩ። እሱ ኸዓ እንታይ እዩ? ኣበይ ሰፈርካ ኢሎም። ኣበይ ሰፈርካ? ብዙሕ ግዜ ኣብ ጽርሃ ኣርያም፣ ኣብ ሰማያ ሰማያት፣ ኣብ ላዕሊ ክንደልዮ ንቡር እኳ እንተኾነ፣ ኣምላኽ ግን ኣብ ማእኸልና እዩ ዘሎ። ብዙሕ ግዜ ነዚ ምስትውዓል እዚ ስለ ዝርሕቐና እዩ ንኣምላኽ ክንርሕቆ ብዙሕ ንሽገር፣ ክንረኽቦ ኸዓ ብዙሕ ንሽገር። እንታይ ኢሎሞ እዞም ክልተ ደቀ መዛሙርቱ? ሰፈርካ ኣበይ እዩ? ኣበይ ኢኻ ትሰፍር እዩ? ኣብ መብልዕ ማል ክርከብ ኢሉ ዝሓስቦ ሰብ ኣይነበረን። ስለዚ ኸዓ እዩ ጎይታ የሱስ ክርስቶስ ክውለድ ከሎ፣ እቶም ሙሉእ ዕድሚኦም ኣብ ትንቢት ዝነበሩ ክውለድ እዩ፣ ክወርድ እዩ እንዳበሉ መጻሕፍቲ እንዳገንጸሉ ዝጽበይዎ ዝነበሩ ከይረኸብዎ ሓዲሮም። ካብዚ ከም ዝሰውረና እግዚኣብሔር። ኣብ ልደት ጎይታ ጓሶትን ኣብ ትንቢት ዘይነበሩ ካብ ርሑቕ ዝመጹ ካብ ምብራቕ እዮም ኣብ ልደት ጎይታ ምስ መላእኽቲ ሓቢሮም ውዒሎም። ኣበይ ሰፈርካ ኢሎም ሓቲቶም። ኣበይ ሰፈሩ ሕጂ? እዚ ንብሎ ዘለና ታሪኽ እዩ። ንዓና ሕጂ ኣበይ ሰፈሩ ኣምላኽ? ኣበይ ሰፈርካ ኢሎም ምስ ሓተትዎ እንታይ ኢሉ መሊስሎም? ንዑ ረኣዩ። እግዚኣብሔር ይመስገን። ንዑ ረኣዩ። ሰፈረይ ሰማያት እዩ፣ ሰፈረይ ናዝሬት እዩ፣ ሰፈረይ ክብሎም ይኽእል እዩ። ስለዚ ንዑ ረኣዩ። ከመይ ምርኣይ? ምእማን እዩ። እስመ ርእይ ታመጽእ ኣሚነ ይብል። ንዑ ረኣዩ ምስ በሎም እንታይ ገይሮም? ደድሕሪኡ ኸይዶም ሙሉእ መዓልቲ ምስኡ ውዒሎም። ክብሪ ምስጋና ንዑ ይኹን። ሙሉእ መዓልቲ ኣይኮነን ዝደሊ ዘሎ ሕጂ፣ ዋላ 10 ደቂቕ ይኹን ብሕሊና ምስኡ ንሕልፈሉ ግዜ ክህልወና ይደሊ ኣሎ እግዚኣብሔር። እዚኦም ዮሃንስ ጽቡቕ ገይሩ ዝሰርሖም ተምሃሮ ግን እንታይ ገይሮም? ንዑ ረኣዩ ምስ ተባህሉ ምስ ጎይታ የሱስ ክርስቶስ ሙሉእ መዓልቲ ምስኡ ውዒሎም። ጥዒሞሞ፣ ጽቡቕ ገይሮም ጥዒሞሞ። ካብኦም ቀዳማይ መን እዩ? እንድርያስ እዩ። እንታይ ኢልዎ ንሓዉ? ንመሲሕ ረኺብናዮ ኢሉ። ምስኡ ምስ ወዓለ ንዑ ረኣዩ ክብሎ እንከሎ ብዙሕ ግዜ ደቀ መዛሙርቱ እውን ከይተረፈ ኣብ እስራኤል ንጉስ ክኸውን እሞ ንዓኣቶም መኳንንቲ ክሸሞም ኣብ ዝጽበይሉ ዝነበሩ ግዜ ነዕዋፍ ሰፈር ኣለወን፣ ነዋኻሪ ኸዓ ጎዳጉዲ ኣለወን፣ ንወዲ ሰብ ግን ርእሱ ዘጸግዓላ ቦታ እኳ የብሉን። ነዚ ብግቡእ ገይሮም ምስ ረኣይዎ ንመሲሕ ረኺብናዮ ኢሉ። እንድርያስ ንመን ኣምጺዎ? እንድርያስ ንጴጥሮስ ኣምጺዎ። ፊልጶስ ከኣ እቲ ነቢያት ብዛዕባኡ ዝተዛረቡ፣ ሙሴ ብዛዕባኡ ዝጸሓፈ ክርስቶስ ረኺብናዮ ኢሉ ንመን ነጊርዎ? ንናትናኤል ነጊርዎ። ናትናኤል ካብ ናዝሬት ሰናይ ነገር ክወጽእ ኣይክእልን እዩ፣ ግደፈና ኢልዎ ማለት እዩ። እንታይ ኢልዎ ፊልጶስ ከ? ፊልጶስ ከኣ ንዓ ረአ ኢሉ። ንዓ ረአ ኢሉ። ክብሪ ምስጋና ንዝኽሪ ስሙ ይኹን። ኣብ ዙርያ መቕደሱ መጺና እንታይ ንርኢ? እግዚኣብሔር ዘስተውዕል ኣእምሮ ይሃበና። ኣብ ዙርያ መቕደሱ ምስ መጻና፣ እቲ ኣብ ቀራንዮ ምእንታይን ምእንታኻትኩም ዝተሰቕለ፣ ኣብ መስቀል ተንጠልጢሉ ደሙ እናረሃጸ እናነጠበ ኣብ ዙርያ መቕደሱ ዘይረኣየና እንተኾይኑ፣ ምምጻእና ድኻም ጥራይ ክኸውን እዩ። ስለዚ ኸኣ እዩ ሃዋርያ ቅዱስ ጳውሎስ ንሰብ ገለትያ ክጽሕፈሎም ከሎ፣ ክርስቶስ ኣብ ልብኹም ክሳብ ዝሰኣል ከም ሕማም ሕርሲ ይጽዕረልኩም ኣለኹ እዩ። ምስባኽ ጥራይ ኣይኮነን፣ ምምሃር ጥራይ ኣይኮነን፣ ምዝራብ ጥራይ ኣይኮነን፣ ምጽላይ ጥራይ ኣይኮነን ኢሉ። ንክርስቶስ ኣብ ልቦም ክሳብ ዝሰኣል፣ ክሳብ ዝቕረጽ፣ ከመይ ገይሮም ከስተውዕሉ ከም ዘለዎም ነዚ ዕዮ እዚ ክህብ ከሎ፣ ክርስቶስ ኣብ ልብኹም ክሳብ ዝሰኣል ከም ሕማም ሕርሲ እጽዕረልኩም ኣለኹ እዩ። ክብሪ ንዝኽሪ ስሙ ይኹን። ኣበይ ሰፈርካ ኢሎም። ኣበይ ሰፈርካ ምስ በልዎ፣ ንዑ ረኣዩ ኢሉ። ስለዚ ሎሚ እንታይ ንርኢ ንሕና? ኣምላኽ ርሑቕ ኣይኮነን ዘሎ። ደቀ መዛሙርቱ ብዙሕ ግዜ መንግስቲ ኣምላኽ ኣበይ ኣሎ ኢሎም ይሓትዎ ነይሮም። ድሮ ዕርገቱ እውን ከይተረፈ መኣስ ኢኻ ንእስራኤል መንግስቲ ተረክብ እንዳበሉ ይሓትዎ ነይሮም። መንግስተ ሰማያት ርሑቕ ኣይኮነትን፣ መንግስተ ሰማያት ኣብ ማእኸልኩም ኣላ ኢሉ። ነቲ ምሳኻ ዘሎ ሓውካ እንድሕር ተፍቅሮ ኾንካ፣ መንግስተ ሰማያት ምሳኻ ኣላ። ነታ ምሳኻ ዘላ በዓልቲ ቤትካ ተኽብራ እንተኾንካ፣ መንግስተ ሰማያት ምሳና ኣላ። ነቲ ምሳኺ ዘሎ በዓል ቤትኪ ተኽብርዮ እንተኾንኪ፣ መንግስተ ሰማያት ምሳኻ ኣላ። ነቲ ምሳና ዘሎ ጎረቤትና ነኽብሮ እንተኾንና፣ መንግስተ ሰማያት ምሳና ኣሎ እዩ። ብዙሕ ግዜ ንእግዚኣብሔር ኣብ ምርኣይ፣ ንእግዚኣብሔር ኣብ ምጽባይ፣ እዚ ርእስቲ እዚ ኣቦታትና ኣብዚ ማር ይስሐቅ ዝተባህለ መጽሓፍ ንእግዚኣብሔር ምርኣይ ብብዙሕ ትርጓሜ ገይሮም ተርጒሞሞ ኣለዉ። ብዙሕ ግዜ ጠቒስናዮ ንኸውን፣ ብዙሕ ግዜ ኢልናዮ ንኸውን። ሓደ ቅዱስ ኣቦ ንእግዚኣብሔር ኩሉ ግዜ ክጽልዩ ከለዉ፣ ብግርማ ሞገስ ዝርእይዎ ኣቦ፣ ንዕኦም ብምርኣዮም ደስ ኢልዎም፣ ህዝብኻ ከምዚ ኣነ ዝርእየካ ክርእየካ ደሊ ኣሎ። ከምዚ ኣነ ዝርእየካ ብኽብሪ እንተ ዝርእየካ ነይሩ፣ ሓጢኣት ዝገብር ኣይምተረኽበን ኢሉ። ስለዚ ወኣምላኽ ነዚ ህዝቢ እዚ ሓደ መዓልቲ ብግርማ ተገለጸሉ ኢሎም ይጽልዩ ነይሮም እዩ። እግዚኣብሔር ዝለመንካዮ ዘይከልእ ኣምላኽ እዩ። ጸሎትካ ተቐቢለልካ ኣለኹ። ስለዚ ንዕለት ክንድዚ ኣብ ከምዚ ዝመሰለ ጎቦ ንህዝብኻ ክግለጸሉ እየ እሞ ንኹሉ ክርእየኒ ዝደሊ እግዚኣብሔር ኣብ ከምዚ ዝበሰለ እምባ ንዕለት ክንድዚ ክግለጽ ኢልካ ንገሮም ዓድሞም ኢሎም። ብዙሕ ሙሉእ ዕድሚኦም ዝጸለዩሉ ስለ ዝኾነ እግዚኣብሔር ንዕለት ክንድዚ ኣብ ከምዚ ዝመሰለ ጎቦ ክረአ እሞ ክትርእይዎ ትደልዩ ዘበለ ኩልኹም ናብኡ ኢሎም ዓዲሞሞም። ስለዚ እታ ዕለት ኣኺላ ኩሉ ሰብ ኣምላኽ ክርኢ ኣብቲ ጎቦ ደይቡ ንኣምላኽ ክርኢ ይጎይ ነይሩ። ኣብ እግሪ እቲ ጎቦ ጭቃ ነይሩ። ሓደ ስንኩል ነቲ ጭቃ ምስጋር ዝሰኣነ ኸኣ ንኣምላኽ ክርኢ ኣብኡ ይጽበ ነይሩ። ናበይ ኢኹም ትኸዱ ዘለኹም? ንኣምላኽ ክንሪኦ። ኣነ ኸኣ ምሳኹም ክንሪኦ እባ እዛ ጭቃ ኣሳግሩኒ። እዛ ጭቃ ተሳጊርኩምኒ ቀሰይ ኢለ ተሳልየ ባዕለይ ክኸይደ። ኣይተዳናጉየና። ኣምላኽ ክንርኢ እንዳበልና ንስኻ ኸኣ ንዓኻ ክነሳሊ ኢሉ። ኣብ መጨረሻ እቶም ነቲ ኩሉ ህዝቢ ዝዓደሙ ኣቦ መጺኦም ኢሉ። ኣታ ሰብኣይ ኣሳግረኒ እባ ንኣምላኽ ክሪኦ ምስ ህዝበይ ኢሉ። ባዕለይ ዓዲመ ዓዲመ ደኣ ከመይ ኢለ ክገድፎ ኢሎም ሓንጊሮሞ ነቲ ጭቃ ከሳግርዎ። ኣንታ ፍትወይ ናበይ ደኣሉ ዝኸይድ ህዝብኻ ኢሉ። ህዝበይ ደኣ ኣምላኽ ክግለጸሉ እዩ ኢለንስ ኣነ እንዲ ዓዲመዮ። ኣምላኽ ነዚ ዕለት እዚ ክግለጽ እሞ ንኣምላኽ ክርእይዎ እዮም ናብቲ ጎቦ ዝድይቡ ነይሩ። ኣምላኽ ደኣ ኣብቲ ጭቃ እንዲ ዘሎ ኢሉ። እግዚኣብሔር ዘስተውዕል ኣእምሮ ይሃበና። ኣምላኽ ኣብቲ ጭቃ ኣሎ። ኣምላኽ ምስቲ ስንኩል ኣሎ። ኣምላኽ ምስታ ትነብዕ ዘላ ኣሎ። ኣምላኽ ምስቲ ዝሳቐ ዘሎ ኣሎ። ኣምላኽ ምስቲ ዝግፋዕ ዝርገጽ ዘሎ ኣሎ እዩ። ክብሪ ምስጋና ንዑ ይኹን። ሙሉእ ግርማ ካብቲ ዝርእይዎ ንላዕሊ ተገሊጽሎም ኣብቲ ማእኸል ጭቃ ምስ በጽሑ ነቲ ዝጸሮም ኣምላኽ ጸይሮሞ ስለ ዝነበሩ ብሓይሊ ደይቦም ኣብቲ እምባ ህዝቢ ጫቕጫቕ ክብሉ ጸኒሕዎም። መኣስ ኣብዚ ጎቦ እዚ ደይበልካና፣ ንሎም መዓንቲ ደይበልካናን ኢሎሞ። ኣምላኽ እቲ ጭቃ ረጊጽኩሞ ዝሓለፍኩም ንሱ እዩ ኣምላኽ ኢሉ። ስለዚ ነቶም ኣብ ጭቃ ዘለዉ እንድሕር ኣኽቢርኩም፣ እንድሕር ኣፍቂርኩም፣ እንድሕር ጌርኩም ኣምላኽ ኣብኡ ኣሎ። ንጎቦ ምድያብ ኣየድልየኩምን። ኣብ ዝቐረበ ኣሎ፣ ምድካም ኣየድልየኩምን ኢሉ። ስለዚ እግዚኣብሔር ዘስተውዕል ኣእምሮ ይሃበና። ንዑ ረኣዩ ኢሎም ምስኡ ሪኦም፣ ባህርያቱ ሪኦም፣ ለውሃቱ ሪኦም፣ ቅድስንኡ ሪኦም፣ ትሕትንኡ ሪኦም ሲ እንሆ እኳ ንዑ እናኣዩ እንዳበሉ እንድርያስ ንጴጥሮስ ሓዉ፣ ፊልጶስ ከኣ ንናትናኤል ኣምጺኦም ምስ ጎይታ ኣራኺቦሞም። ኣብ መጨረሻ እንታይ እዩ ተገሊጹ ዘሎ? እቲ ራእይ ክሳብ ኣበይ ከም ዝበጽሕ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ስለዚ ካብዚ ዝዓቢ ነገር ክትርእዩ ኢኹም። እሱ እዩ ተስፋና። ካብዚ ዝዓቢ ነገር ሎሚ ኣብዚ ቤተ ክርስቲያን ኣብዚ ምድራዊ ብእምንን ብጭቃን ዝተሰርሐ፣ ጽባሕ ግን ኣብታ ብቐጽሪ ሓዊ ዝኾነ ሰማያዊት ኢየሩሳሌም ብሕብረት ኣብ ናይ ዘለኣለም ክንሕጎስ ናይ እግዚኣብሔር ቅዱስ ፍቓዱ ይኹነልና። ጽን ኢልኩም ስለ ዝሰማዕኹም ንብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ንኹላህና ቃለ ህይወት የስምዓልና። ንእሽቶይ ዝተሰምዓትኒ ካብ ኣርእስተይ ወፃኢ ማለት እዩ። ንእሽቶይ ዝተሰምዓትኒ ክገልጽ ንዓይ ዝምልከት ኣይኮነን፣ ዝምልከቶም እቶም ዝመልክትዎ ክገልጽዎ እዮም። ብዛዕባ እቲ ዘምጽዎ ዘለኹም ህያባት ኣብዚ የሕዋትና ሓትና ክዓዩ ከለዉ ምስ ክሪኦም ኢለ ኸይደ ምስኣቶም ንእሽተይ ጠጠው ኢለ ማለት እዩ። ካብቲ ብዓይነይ ዝረኣኽዎ ግን እቲ ንሓገዝ ኢሉ ዝመጸ ካብቲ ጥዑይ እቲ ኤክስፓየር ዝኾነ ይበዝሕ። ሓደ ነገር ክንፈልጥ ቅድሚ ምሃብና ንመን ኢና ንህቦ? እቲ ንህቦ ህያብ ንሰብ ኣይኮንና ንህቦ፣ ንኣምላኽ ኢና ንህቦ ማለት። ንሕና ዘይንበልዖ ኤክስፓየር ዝኾነ ኣምፂእናዮ እንታይ ይኸውን? እንታይ ኢልና ንሓስብ? ምናልባት ዘየንበብናዮ፣ ዘይረኣናዮ፣ ንኸነንብቦ ንሽገር ሰባት ክንህሉ ንኽእል ኢና፣ ንደቅና፣ ንኣሕዋትና ረኣይልና ንብሎም ማለት እዩ። ስለዚ እቲ ንህቦ ህያብ እግዚኣብሔር ናይ ሕሊና ህያብ እዩ ዝደሊ። ንቃኤል ዘይተቐበለሉ እኮ ብሸለልትነት ስለ ዘቕረበ እዩ። ንኣቤል ዘይተቐበለሉ እኮ ብሕሊና ስለ ዘየቕረበ እዩ። ክንደይ ባኮ ኣምፅአ፣ ክንደይ ኪሎ ኣምፅአ ዘይኮነስ እታ ነምፃ ንዓና ንጥቀመላ። ምኽንያቱ ንርእስኻ ትጸልኦ ንኻልኦት ሰባት ኣይትግበሮ ይብል። ስለ ዝረኣኽዎን ሙሉእ መዓልቲ ክፈልያ ዝዝጓሓፍ ኢለ ስለ ዝረኣኽዎ እምበር ተዛረብ ኣይበሉንን። ባዕሎም ኣብ ግዚኡ ሎሚ ድዩ ዝመጽእ ድዩ ዝዛረብዎ ኾኑ። ኣነ ግን በቲ ዝረኣኽዎ ስለ ዝተሰማዓኒ እዚ ህዝቢ ሲ ንመን ይሂቦ ከም ዘሎ እዚ ህያቡስ ኣይፈልጥን እዩ። ምኽንያቱ እንኳን ንኣምላኽ ትህቦ ሰብ ጋሻ መጺእካ ኣብ ገዛኻ ትቕርበሉ እውን ብዝተኻእለ መጠን ክጽብቐልካ ምቁር ክኾነልካ ኢኻ ትጽበ። እሞ ሓደራ እዚ ናብዚ ህያባት ነምጾ መዓልቱ ዘይሓለፈ ዘይተኸፍተ ንዓና ክንጥቀመሉ ንኽእል ህያባት ከነምጽእ እዚኣ ኣብ ሕሊናይ ዝቐመጠለይ ዓይነይ ስለ ዝረኣኹ እየ። ካብ ኣርእስተይ ወፃኢ ይቕሬታ ገበሩለይ። ጽን ኢልኩም ስለ ዝሰማዕኹምኒ ደጊመ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። በስመ አብ ወወልድ መንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከባ። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። ነትና ወዓለ መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ ብሕጊ ፋሲካና፣ ብሕጊ ፋሲካና። እታ ጐይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። ባዕልኻ ርዳና፣ ባዕልኻ ርዳና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ከፍቅረኒ ንዓይ ከሰመጾ ዝረአ ዘይረአ ኩሉ እናሃበ ከመይ ኢሉ ኮነለይ ተሓጒሰ ተመስገን ተመስገን ኣምላኸይ ተሓጒሰ ተመስገን ተመስገን ኣምላኸይ እስከ ኮነለይ ብነፍሰይ ኩሉ እናሃበ መላእ ነፍሰይ ዓወተይ ዘይፈቱ ዓወት እናሃበ ላይ ዘእቱ ተሓጒሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ ከመይ ኢሉ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምምስጋን የሱሰይ ዘለዎ ኣብቲ ርሑቕ ዓዲ ከመይ ኢሉ ኾነለይ ክኸውን ወራሲ ተሓጒሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ። ወነአምን በወልድ በወልድ ነአምን በአብ ወነአምን በወልድ ወወልድ ወነአምን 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 ነአምን በመንፈስ ቅዱስ ወነአምን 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 ነአምን በመንፈስ ቅዱስ ነአምን በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ ወነአምን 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 ነአምን በመንፈስ ቅዱስ ነአምን በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ ወነአምን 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 ነአምን በመንፈስ ቅዱስ ነአምን በአብ ወነአምን በወልድ በወልድ ነአምን በአብ ነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ ወነአምን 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 ነአምን በመንፈስ ወፍቅር ብርተ ክርስቶስ አንትሙ ደቂቀ ሰላም ወፍቅር። መዓድተ ክርስቶስ ኣንትሙ ትግሁ እስከ ይፈጸም ተስፋሁ። ትግሁ እስከ ይትፈጸም ተስፋሁ። ትግሁ እስከ ይትፈጸም ተስፋሁ። ትግሁ እስከ ይትፈጸም ተስፋሁ። ደቂቀ ሰላም ወፍቅር ወአግብርተ ክርስቶስ ኣንትሙ። ደቂቀ ሰላም ወፍቅር ወአግብርተ ክርስቶስ ኣንትሙ። ትግሁ እስከ ይትፌጸም ተስፋሁ። ትግሁ እስከ ይትፌጸም ተስፋሁ። ትግሁ እስከ ይትፌጸም ተስፋሁ። ትግሁ እስከ ይትፌጸም ተስፋሁ። ሃሌሉያ። እምያዕቆብ እርእስዮ ወኣነ ሰርቅ ኮከብ እምያዕቆብ ኣነሂ በኵርየ እርእስዮ ወኣነ ልዑል ውእቱ እምነገሥተ ምድር ኣነሂ በኵርየ እርእስዮ ወኣነሂ ውእቱ እምነገሥተ ምድር ወኣነሂ በኵርየ እርእስዮ ወኣነሂ ልዑል ውእቱ እምነገሥተ ምድር ወኣነሂ በኵርየ እርእስዮ ወኣነሂ በኵርየ ነገሥተ ምድር ወኣነሂ በኵርየ እርእስዮ ወኣነሂ። ግበረልና፣ ግበረልና፣ እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢ ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢ ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ። ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ የማዕቁባ፣ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ። ንጉስ ኢኻ እሞ የንግሰካ። ነፍሰይ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ፣ ንኸካ፣ ንጉስ ኢኻ እሞ ኣንግሰካ። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ደቅና፣ ኣሕዋትናን ኣሓትናን መዘምራን ዝማሬ መላእኽቲ የስምዓልና። ኣሜን። ኣቦና ኣቦይ መርጌታ ድማ ቃለ ህይወት የስምዓልና። ንዑ ረኣዩ ዝብል ኣርእስቲ ምሂሮምና እዮም እሞ፣ ንሕና ድማ ከምቲ እተምሃርናዮ ክንነብር፣ ከም ቃሉ ክንመላለስ ድማ እግዚኣብሔር ዝዓቁር ልቢ ይሃበና። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ፈሪና ድማ ንኽብሪ ኣምላኽና ደው ንብለሉ ይግበረና። በዚ ሎም መዓልቲ ካብ ለይቲ ክሳብ ቅዳሴ ምምራሕ ዘገልገሉና፣ ሓቢሮምና ዝወዓሉ ኣቦና ኣቦይ ቀሺ በረኸት ካብ ቤተ ክርስቲያን መድኃኔ ዓለም ኣትላንታ እዮም። ኣብ መመረቕታ ኢኹሞም ነይርኩም። ሕራይ ኣቦና ዘመን ኣገልግለትኩም ይባርኽ። እግዚኣብሔር መገድኹም ድማ መገዲ ሰላም ይግበረልኩም። ሎመዓልቲ ናይ ኣዴና ወይኒ 40 እዩ። ቤተሰብን ፈተውትን መሓዙትን ድማ እኽለ ማይ ኣዳሊና ኣለና እሞ፣ ኣብ ደገ ሰላም ኩልኹም እኽለ ማይ ጠዓሙልና ይብሉ ኣለዉ። ነዴና መንግስተ ሰማይ፣ ንሕዙናን ኩሎም ድማ እግዚኣብሔር የጽንዕኹም። ወዳ ሓውና ኣሉላ ኣብ መንጎና ኣሎ፣ ካብ ዓዲ እንግሊዝ መጺኡ። ኣሉላ፣ ኣብዚኣ ሓንሳብ መጺኻ ሰላም በሎም። ወዳ፣ ዓብ ወዳ ነዴና ወይኒ እዩ። እሺ፣ ንኹልኹም ከመስግነኩም እፈቱ። ኣዴና ብጣዕሚ ተፍቅረናን ትፈትወናን ዝነበረት ካባና ስለ ዝተፈለየት መሪር ሓዘን ተሰሚዑና፣ ግን ንእዝግሄር ከኣ ከነመስግኖ ዘለና ከምታ ጸሎታ፣ እዝግሄር በጃኻ ከይኣሕመምካ ከየሳቐኻ ውሰደኒ ስለ ትብሎ ዝነበረት፣ ከምታ ትደልያ ኣብታ ገዝኣ ብሰላም ገይሩ ስለ ዝወሰዳ ንዕኡ ክነመስግኖ ክንክእል ኣለና። ሞት ንኹላህና ዘይተርፍ ስለ ዝኾነ፣ ሕጂ ንሕና ኣብ ልብና ደኣ ክንሕዛ ዘለና እምበር፣ ከምቲ ንዝኾነ ሰብ ሞት ዝበጽሖ፣ ንዓኣ እውን እዝግሄር በታ መዓልታ ወሲድዋ ስለ ዝኾነ፣ ጸሎት ጥራሕ ኢና ክንገብር ዘለና፣ ክንዝክራን ክንፈትዋን ከምቲ ንፈትዋ፣ ከምቲ ትፈትወና ዝነበረት። ንዓና ንደቃ ሓንቲ መዓልቲ ካብታ ንፍጠረላ ጀሚራ ክሳብ እዛ ዝኸደትላ ብጀካ ፍቕርን ምረቓን ሂባሃና ኣይትፈልጥን። ዝኾነ መዓልቲ ኩሉ ሻዕ ክትምርቐናን ክትፈትወናን። ስለዚ ከምቲ ንዓና ዝፈተወትናን ዘኽበረትናን ንሕና ከኣ ነተን ደቅና ከምኡ ገርና ክነዕብየን ከኣ በቲ ንሳ ዝመሃረትና ጸሎት ንገብር፣ ንእዝግሄር ሓግዘና ንብሎ። እሺ። ኣብዚኣ ከኣ ክውስኻ ዝደሊ ንኹልኹም ከመስግነኩም እፈቱ። ንዓኣ ደቂ ማሕበራ ትፈትውዋ፣ ምስኣ ዝነበርኩም ስለ ዝኾንኩም፣ ብፍላይ ከኣ ከመስግና ዝደሊ ሓፍተይ ሶፍያ ገዛኢ። ንሕና ኣብ ዓዲ ጥልያንን ኣብ ዓዲ እንግሊዝን ስለ ንቕመጥ ደቃ፣ እዚ ነገር እዚ ምስ ወረደና ክንመጽእ ኣይከኣልናን። ካብ ኤውሮጳ ንዓዲ ኣሜሪካ ንምምጻእ ብጣዕሚ ኣሸጋሪ እዩ ነይሩ። ንሳ ኣብ ክንዳና ኮይና ኩሉ እቲ ዝግበር ከም ነዲኣ፣ ከም ጓላ ኮይና ኩሉ ገይራህላ። ከመስግና ብጣዕሚ ይደሊ። ብጀካኣሲ ክንገብሮ ኣይምኸኣልናን እዚ ተገይሩ ዘሎ ነገር። ስለዚ ከምቲ ዝደለየቶ ኩሉ ነገር ጽቡቕ ኮይኑላ፣ ንሕና ኸኣ ኣስመራ ከይድና ኣብ ጎኒ ስድራኣ ክንቀብራ ክኢልና። ነቦይ ቀሺ ብጣዕሚ ክነመስግኖም ንፈቱ፣ በቲ ዝገበሩልና ኩሉ ሓገዝ። ምስኣ ኸኣ ንመን ከመስግን እደሊ? ሓዋ ዮናታን ገብሩ ስርሑ ገዲፉ ንሓፍተይ ከፋንዋ እየ ኢሉ ነስመራ መጺኡ፣ ቀቢሩ ምሳና ቀንዩ ተመሊሱ ኸኣ ኣብዚ ምስ መጻእኩ ሓንቲ መዓልቲ ካባይ ከይተፈለየ ስርሑ ገዲፉ ካብታ ዝኣተኹላ ክሳብ እዛ ሎም መዓልቲ ምሳይ ተደፊኡ ኩሉ እቲ ኣቑሑታን እቲ ኩሉ ንብረታን ምሳይ ሓጊዙኒ ንኩሉ ነገር ክሰልጠኒ ክኢሉ እግዚኣብሔር ተሓዊሱና። ስለዚ ንኩልኹም ከመስግነኩም እደሊ። ኣቦይ ቀሺ ኸኣ የቐንየለይ ብጣዕሚ ነዚ ኩሉ ዝገበርኩምልና። ኣነ ንቁሩብ መዓልቲ እየ መጺአ ዘለኹ። ስለዚ ምኸደይ ስለ ዝኾነ ከየረኣኹዎም ከይኸይድ ኢለ። እሺ እምበኣር የቐንየለይ፣ ከመስግነኩም እፈቱ። ሕራይ እግዚኣብሔር ኣምላኽና እተመስገነ ይኹን። ዲያቆን። ይቕሬታ፣ ገለ ባህጊ ከምቲ ተሰማዓኒ ክገልጻ እየ ደልየ። ኣቦ ቀሺ በረኸት ትማሊ ኣብ ኒውዮርክ ገብርኤል ቤተክርስትያን፣ ድኻ ቤተክርስትያን ከገልግል ኢሎም መጺኦምሲ ኣብኡ ኢና ተራኺብና፣ ኣብኡ ሓዲርና ማለት እዩ። ምሸት ጉባኤ ምስ ወዳእና፣ ኣነ ድኻ ቤተክርስትያን ከገልግል እየ መጺአ፣ ስለዚ ሰንበት ኣብ ኒውዮርክ ምሳኹም ክሓድር እየ ኢሎም ምስ ሓተትዎም፣ እንታይ ኢሎሞም? እዚ ናይ ክራይ ቤተክርስትያን ስለ ዝኾነ ጽባሕ ኣገልግሎት የብልናን። እሞ ኣነስ እታ ከገልግላ ኢለ ዝሓሰብክዋስ ከገልግላ እየ ኢሎም እዮም፣ 4 ሰዓት ተጓዒዞም ምሳና መጺኦም። ናይ ብሓቂ በቲ ዝገበረልና ነመስግኖ። እቶም ቤተክርስትያን ዘይብሎም ኣሕዋትና ኸኣ ተሰሚዕኒ ከምዚ ናህና ይፍጠረሎም። ከገልግል ዝደለየ ኸኣ እቲ ባህጊ ከምዚ ናይ ኣቦ ቀሺ በረኸት ከኣ ንኹላህና ንእግዚኣብሔር ንምግልጋል ባህጊ ከሕድረልና ቅዱስ ፍቓዱ ይኹነልና። ይቕሬታ ግበሩለይ። ሕራይ ደጊምና የቐንየልና ኣቦና ኣቦ ቀሺ በረኸት፣ ዘመን ኣገልግሎትኩም ይባርኽ። ከምኡ እውን ወለተ ኢየሱስ ኢልና ብጸሎት ክንዝክረን ክንፈትሐን ዘርፈድና ድማ ሓብተን ኣዴና ኣደይ ኣበባ ሰይጠበይ ሃለቃ እየን። ኣብ ዓዲ ዓሪፈን ማማ ተረዲአን ቀንየን፣ ግን ሰብ ክደክም ስለ ዘይንደሊ፣ ከምኡ እውን እዚ ዘሎ ኩነታት እውን ዘብጽሕ ኩነታት ስለ ዘይኮነ፣ እቲ ዝዓበየ ድማ ጸሎት እዩ። ብጸሎት ዘክሩና። ሓዘንና ዓጺና ኢና፣ ግን ገጽኩም፣ ገጽና ክትርእዩ ምእንቲ ኢሎም መጺኦም ኣለዉ እሞ፣ ኣብታ ኣፍደገ ከምታ ኩሉ ግዜ ንገብራ ጽንዓት ሃብኩም ንበሎም። ሓዘኖም ግና ዓጽዮም እዮም። ነዴና ንኹሎም ነቶም ክንፈትሖም ዘርፈድና እግዚኣብሔር ብብሩህ ገጹ ይቀበሎም። ኣሜን። ንሕዙናን ድማ እግዚኣብሔር ነቦና ኢዮብ ዝደበሰ ይደብስኩም። ሕራይ፣ ጓልናን ሓፍትናን ፌበን፣ ሕጽይቲ ዲያቆን ሓውና ኣብ መንጎና ኣላ እሞ፣ ሓንሳብ ዶ ናብዚኣ ክትመጽልና ፌበን? ኣንታ ንኣባ ትነውሓኒ ኢልካ ዲኻ? ናብ ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣስታት 3 ዓመት ትኸውን ተጸቢናያ፣ ግን እግዚኣብሔር ድማ ብግዚኡ ብመዓልቱ ስለ ዝሰርሕ ድማ ኣብ መንጎና ብደሓን ብሰላም ኣምጺኡ ገጻ ዘርኣየና፣ ገጽና እውን ዘርኣያ ክብርን ምስጋናን ንመድኃኔ ዓለም ይኹን። ሓውና ዲያቆን ወይ ሓፍትና ፌበን ትብልዎ ተለኩም ድማ፣ ዲያቆን። ኣምሓርኛ ሰምዑ እዮም፣ ጸገም የለን። ስለ ኩሉ እግዚኣብሔር ኣምላኽና ዝተመስገነ ኹን። ተኣምር ዝገብር እግዚኣብሔር ኣምላኽ ኣብ ህይወትና ኸኣ ከምኡ ይገብር ኣሎ ማለት እዩ። ሳላ ጸሎትኩም፣ ደገፍኩም፣ ኩሉ ግዜ ኣብ ጎንና ኮይንኩም፣ እግዚኣብሔር ኣምላኽ ከኣ እዚ መዓልቲ ርኢና፣ ንዓኻትኩም እግዚኣብሔር ኣምላኽ ከምዚ ዝተሓጎስክዎ ሓጎስ ፍጠረልኩም። ንኣምላኽ ምስጋና ይኹን። ኣቕርብያ ማይክሮፎን። ሰላም፣ ከመይ ኣለኹም ኩልኹም? እግዚኣብሔር ይመስገን። ዝኸበርኩም ኣቦታተይን ኣዴታተይን ኣሕዋተይን ኩልኹም፣ ኣብዚ ኩሉ ዝገበረኒ እግዚኣብሔር ኣምላኽ ክብሪ ምስጋናን ይኹኖ። ኩሉ ዝኾነ ብጸሎትኩም እዩ። ብጣዕሚ የመስግነኩም። ዓስብኹም እግዚኣብሔር ይኽፈልኩም። ንሕናስ ደስ ኢለና፣ ታ ደስ ኢልኩም ዶ፣ ታ ደስ ኢልኩም ዶ፣ ንሕናስ ደስ ኢሉና። እግዚኣብሔር ይመስገን፣ እግዚኣብሔር ይመስገን፣ ዘንድ ዘርኣየና። እግዚኣብሔር ይመስገን፣ እግዚኣብሔር ይመስገን፣ ዘንድ ዘርኣየና። ታ ደስ ኢልኩም ዶ፣ ታ ደስ ኢልኩም ዶ፣ ንሕናስ ደስ ኢሉና። ታ ደስ ኢልኩም ዶ፣ ታ ደስ ኢልኩም ዶ፣ ንሕናስ ደስ ኢሉና። እግዚኣብሔር ይመስገን፣ እግዚኣብሔር ይመስገን፣ ነዚ ዘርኣየና። እግዚኣብሔር ይመስገን፣ እግዚኣብሔር ይመስገን፣ ነዚ ዘርኣየና። ታ ደስ ኢልኩም ዶ፣ ታ ደስ ኢልኩም ዶ፣ ንሕናስ ደስ ኢሉና። ታ ደስ ኢልኩም ዶ፣ ታ ደስ ኢልኩም ዶ፣ ንሕናስ ደስ ኢሉና። እግዚኣብሔር ይመስገን፣ እግዚኣብሔር ይመስገን፣ ነዚ ዘርኣየና። እግዚኣብሔር ይመስገን፣ እግዚኣብሔር ይመስገን፣ ነዚ ዘርኣየና። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። እወ፣ ደስ ኢልና፣ ደስ ክብለና ዝገበረ እግዚኣብሔር ድማ ምስጋና ይብጽሓዮ። ነታ ዕለተ መርዓ ድማ ንኹልና ብደሓን ብሰላም ብጥዕና ቀንዩ ድማ ናሽዓ መዓልቲ ሰባት ትግበረና። እግዚኣብሔር ዝባርኾ፣ እግዚኣብሔር ዝኸብረሉ ቃል ኪዳን ክኸውን ድማ ኩልና ብጸሎት ንዘክሮም። ኩሉ ዝተፈላለየ ድማ ኣኻኻቢ እግዚኣብሔር ይፍጠረሎም። ፋሕ ንዝበሉ ኣኪቡ፣ ተናፋፈቑ ድማ ገጽ ንገጽ የርእየልና። ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ከመይ ሓዲርኩም? ከመይ ቀኒኹም? ከመይ ኣርፊድኩም? ነዚ ዝሓለፈ 7 ዓመት ብሰላም ኣጽኒሑ ናብ ዘብጽሓና ኣምላኽ ዝተመስገነ ይኹን። ናይ ሎሚ ዘለና ሓበሬታ፣ ዝሓለፈ ሶኒ ቦርድ ኣኼባ ጌርና ነርና። ሕጂ ኣብቲ ኣኼባ እቲ መብዛሕትኡ እቲ ዘረባ ብዛዕባ እዚ ሕጂ መፂኡ ዘሎ መዓት እዚ ኦሚክሮን ዝብሎ ክስታይ ብዛዕባኡ ኢና ብዙሕ ተዘራሪብና። ሕጂ ከም ቤተ ክርስቲያን ሲ እንታይ ኢና ክንገብር እንተተባህለ፣ ዋ፣ እዚ ክንገብር ኣለና፣ እዚ ክንገብር ኣለና ተባሂሉ ተጻሒፉ ማለት እዩ። ሕጂ እቲ ተጻሕፈ ከሎ ክሪኦ ከለኹ 10 ኮይኑ ከምዚ 10፣ 10 ኮማንድመንትስ ድማ ብትግርኛ እንታይ? 10፣ በቃ ሕጂ፣ 10 ትእዛዛት ክኸውን ማለት እዩ። ሕጂ ቅር ከይብለኩም፣ ምኽንያቱም ኣንቱም ቦርድ ንስኻትኩም በዓል መን ኢኹም 10 ትእዛዛት ተምጽኡልና ኢልኩም ከይትብሉና፣ ግን፣ ከም ኣጋጣሚ ቁጽር ከብለን ከለኹ 10 ኮይነን ማለት እዩ። ሶ፣ ሕጂ እንታይ እቲ ናይ መጀመርታ፣ እቲ ካብቲ ዝመጽእ ዘሎ ሰሙን ጀሚሩ፣ እቲ ጠረጴዛ ኣይንክገብር ኢና። መብዛሕትኡ ግዜ ኣብቲ ሰንበት ሰንበት ክንመጽእ ከለና እቲ ደብረ ሰላም፣ ደብረ ሰላም ኢና ንብሎ። ግን ካብ ሰኑይ ስጋ ዓርቢ ንመጽእ ሰባት ግን ናይ መርጌታ ሬስቶራንት ኢን ዋሽንግተን ዲሲ ኢና ንብሎ። ምኽንያቱ መጺኹም ምግቢ ብነጻ እዩ ዝብላዕ፣ መስተ ብነጻ እዩ። ካብኡ ክትከዱ ከለኹም ድማ ቲፕ ምሃብ እውን ኣየድልን ማለት እዩ። ሕጂ፣ ካብ ዝመጽእ ጀሚሮ ኣብ ዲሲ ሕጂ እዚ ናይ መጀመርያ ሬስቶራንት ክኸውን ማለት እዩ። ቴብል ኣይክግበርን እዩ። እንታይ ደኣ፣ መናብር፣ you know፣ ቁርብተይ፣ you know፣ ኣብኡ ኮፍ ኣቢልና እቲ ዝደኸሙ፣ የሕዋት ኣሓት ኮፍ ክብሉ ዝኽእሉ እንተ ደኣ ኮይኖም ከምኡ ክንገብርና፣ እንተዘየለ ግን መንበር ኣይክህልውን እዩ ማለት እዩ። ካብ ኩሉ ድማ፣ ምእመናት ኩልኻትኩም፣ ሻሂ፣ ቡን፣ ሕምባሻ ምስ ሓዝኩም ቶሎ ኢልኩም ንገዛኹም ኪዱ። ምኽንያቱም፣ እዚ ቫይረስ ሲ፣ ትማልክ ኮሙኒክሮ እንዳርጋ ደዊሉለይ ነይሩ ቴሌፎን ኣብ ገዛ። ሕጊ ውፅና ምስ በልክዎ ሲ፣ በል፣ ዝገበርካ ግበር፣ ግን እቲ ሰብ ብቴሌፎን ጥራሕ ዕላል ንኸይገብር ከይትገብሩ እዩ ኢሉና ኣሎ ማለት እዩ። ምኽንያቱ ብቴሌፎን ጥራሕ ዕላል ትገብሩ እንተ ደኣ ኮንኩም ግን ያው ሕማም ከይህሉ ስለ ዝኸውን በጃኻትኩም ከምኡ ትግበሩ ኢሉና እዩ። ካብ ኩሉ ድማ ማስክ እንድሕር ዘይንበልዕ ወይ ዘይንሰቲ እንተ ደኣ ኮይንና ማስክ ክንገብር ኣለና። እቲ ኣብቲ ደገ ሰላም ንጸንሓሉ ድማ ስጋ ሰዓት 3፣ about 3 PM፣ 3 PM ክኸውን ከሎ፣ ጽሬት ዶ ኩሉ ዶ ኩሉ ወዳዲእና ሰዓት 3 ንገዛና ክንከይድ ክንክእል ኣለና። ካብ ኩሉ ድማ ኣዴታት ቅር ይብለክን ክኸውን ይኽእል፣ ግን፣ ቡን ምፍላሕ፣ ኣይክፍቀድን እዩ ድሕሪ ሕጂ። ናይ ኤሪትሪያን ትራዲሽናል ኮፊ ምግባር ኣይነፈቅድን ኢና ኢልና ኣለና። ካብ ኩሉ ድማ ነቲ ደገ ሰላም ክትጥቀሙ ትደልዩ ሰባት ቅድሚ ክልተ ሰሙን፣ ንዮሴፍ ኢኹም ከተዛርብዎ። ሕጂ፣ ብዛዕባ እቲ ናይ ደገ ሰላም ዮሴፍ ጥራሕ እዩ ዘሎ ናይቲ ቦርድ ሪፕሬዘንታቲቭ። እንድሕር፣ you know፣ ነቲ ሆል ክትጥቀምሉ ትደልዩ እንተ ደኣ ኾንኩም ቅድሚ ክልተ ሰሙን ንዑ you know፣ ትሕብርዎ ማለት እዩ። ካልኣይ እንድሕር፣ ናይ ክርስትናን ናይ ባፕቲዝም፣ ወይ ድማ ናይ ካልእ ጉዳይ፣ ክኸውን እንተ ደኣ ኮይኑ ድማ ነቦና ወልደ ትንሳኤ ንነግሮም ማለት እዩ። ሕጂ፣ yeah, that's it. ኦኬ፣ ሎም መዓልቲ ሓደ ስድራ ቤት 250 ናይ መባእ፣ 250 ናይ መብጽዓ ኢሎም 500 ቅርሺ ሂቦምና ኣለዉ። ካብዞም ሎሚ ዘጠመቑ ሓደ ስድራ ቤት መባእ ኢሎም 100 ቅርሺ ሂቦም ኣለዉ። ካብዞም ሎሚ ፍትሓት ሓንቲ ሓብትና ሞባኤላ 200 ቅርሺ፣ ካብዞም ሎሚ ዘጠመቑ ሓደ ስድራ ቤት ሞባኤሎም 600 ቅርሺ፣ ሓንቲ ሓብትና ናይ ኣባልነት ኢላ 600 ቅርሺ፣ ካብዞም ሎሚ ዘጠመቑ ስድራ ቤት ሞባኤሎም 500 ቅርሺ፣ ሓንቲ ሓብትና ካብዞም ሎሚ ዘፍትሑ ንዮናስ ኢሎም ሞባኤሎም 300 ቅርሺ፣ ሓንቲ ሓብትና ካብዞም ሎሚ ዘፍትሑ ሞባኤሎም 300፣ ሓንቲ ሓብትና ናይ ኣባልነት ኢላ 100 ቅርሺ፣ ሓደ ኣቦ 20 ሞባእ ናይ ቅዱስ ሚካኤል ኢሎም 55 ሞባእ፣ ሓንቲ ሓብትና ካብዞም ሎሚ ዘፍትሑ ሞባኤሎም 100 ቅርሺ፣ ሓንቲ ኣደ ሞባኤላ ኢለን 20 ቅርሺ፣ ሓንቲ ንቅዱስ ሚካኤል መዝሙር ይዘመረለይ ኢለን 20 ቅርሺ ሂበናና ኣለዋ። እዚኣ ግን ፕሮባብሊ ክትሸግረና ክትኸውን እያ። ሓንቲ ኣደ ንደብረ ሰላም መድኃኔ ዓለም ሞባእ ነደ ስደተይ እግዝእትነ ማርያም ናይ ኢሚግሬሽን ወረቐት ተፈጺሙለይ ኢለን ስለ ዝሓለፈ ይመስለኒ 50 ቅርሺ ሂበናና ኣለዋ። እቲ ዝጠየቅክንኦ መዝሙር ድማ ንዲያቆን ሮቤል ነጊረዮ ተዘሚሩልክን ኣሎ። ካብኡ ዝተረፈ ሎም መዓልቲ ከም ትፈልጥዎ ታሕሳስ 29 እዩ። ታሕሳስ 9 ማለት ጸሓይ ካብ ዝሓለፈ ሰነ 21 ጀሚራ 6 ወርሒ ሙሉእ ደቡብ ትኸይድ ነይራ። ድሕሪ ጽባሕ መገዳ ወዲኣ GPS ከይሓተተት ተመሊሻ ዩተርን ገይራ ንሰሜን ትኸደሉ መገዲ ትጅምረሉ ጽባሕ ሰሉስ እዩ። ሕጂ ነዚ ዘረባ ስለምንታይ ኣምፅአዮ? ዝሓለፈ ሳመርሲ ማማ ንግስትን ጽጌረዳን ኣብዚ ጠጠው ኢልና ነይርና። ሕጂ እንታይ ትብለኒሲ፣ ኣንታ ብርሃነ፣ እዚ ዓድናሲ በየን እያ ዘላ ኢላትኒ። ዓድና ዶ? እወ። ኦኬ፣ ዓድና በየን እዩ ምብራቕ ኣብዚ ዓዲ? ርኢ ተበልኩ፣ በዚ እንተበልክዋ ናብ ሳውዝ ኣፍሪካ ክንከይድ ኢና። ናይ ክረምቲ ፀሓይ እንተ ደኣ ኮይና ናብ ሳውዝ ኣፍሪካ ኢና ክንከይድ። ናይ ፀሓይ ሳመር እንተ ደኣ ኮይና በዚ ክትከውና ናብ ኣውሮፓ ኢና ክንከይድ። ሕጂ ኣብ መንጎ ገይረ በቃ ዓድና በዚ እዩ ኢለያ ማለት እዩ። ሕጂ ሽዑ እንድዒ ደስ ዝበላ እውን ኣይመስለንን፣ ግን ዝዓገበት እውን ኣይኮነትን። ግን እቲ ዋና ግን እዚ ኩሉ ኩላህና ኣብዚ ኣምፂኡና ዘሎ ናይ ሰማይ ዓድና ንኽንደሊ ስለ ዝኾነ፣ እንድሕር ናይ ሰማይ ዓድና ኣበይ ኣሎ ትብሉ እንተ ደኣ ኮንኩም፣ ኣቦታትና ኣብዚ ዘለዉ ንዕኦም ሕተትዎም። እዚ ወድሓንኩም። ባሻ። ሕራይ፣ ደሓን ሓዲርኩም? ግዜ የላትና እሞ ንእሽተይ በዛ ብርሃነ ዝሓበረና እዛ ናይ ኮቪድ ጥንቃቐ ክንገብር፣ እታ መሸፈኒት ክንዛረብ ከለና፣ ክነዕልል ከለና፣ እንተገበርናያ ክንሰቲ ጥራይ ከለና ወይ ገለ፣ ብምንታይ እያ ትመሓላለፍ እታ ሕማም ክንፈልጣ ጽብቕቲ? ብትንፋስ እያ። ሕጂ መንጎና ክነዕልል ከለና እንታይ ክኸውን እዩ? እቲ ሕማም ክመሓላለፍ ይኽእል እዩ። ክታበት ምውሳድ ኣገዳሲት እያ ከም ዝተምሃርናዮ። ግን ኣብ ትሕቲ እግዚኣብሔር እቲ ኩሉ ክንገብሮ ንኽእል ጥንቃቐ ንግበር። ካልእ እንታይ እየ ተቢለ፣ እዞም መዘምራን ኣብ ደገ ሰላም ንለማመድ ኣለና እሞ፣ እሳ እታ ምትእኽኻብ እቲኣ ድማ እንተገደፍናያ ይሓይሽ። ምኽንያቱ እቲ ምልባዕ ቁርብተይ ካብ ቁጽጽር ወጻእ እናኾነ ይኸይድ ኣሎ። ደቅና እቶም ቆልዑ ድማ ዘይነምጾም ዘለና ምኽንያት ብዓብዩ እንታይ እዩ? ኮቪድ ስለ ዝኾነ እዩ። ብዙም ገይሮም ናይ ሳንደይ ስኩል ዝምህሩ ዘለዉ ማለት እዩ። እዚኣ ክንጥንቀቐላ ሓደራ ክብለኩም እየ። ክንእከብ ከለና ውሑዳት ኮይንና፣ ዋላ ኣብ ክልተ ክፍሊ ኮይንኩም ርሕቕ ኢልኩም ክትለማመዱ ተኾይንኩም እውን ከምኣ ክትገብሩ ብዝከኣል ዘበለ ጥንቃቐ ኩሉ ክንገብር ሓደራ ክብል ኢለ እየ። ነዚኣ እያ ምስ መምህር ኣበባ ሓቢረያ ነይራ እሞ ኣዘኪራትኒ፣ ሕጂ ዘኪረያ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ሓንቲ ኣደ ህፃን ቆልዓ ዝሓለፈ ሰሙን ዝተቐበለ፣ ክቕበል ከሎ ኣብዩ ነይሩሲ ተሰኪፋ፣ ደሓር መጺኣ ይቕሬታ ሓቲታትኒ እሞ ሕጂ እታ መልእኽቲ ትዝ ኢላትኒ። እምቧይ፣ እሱ ደኣ እሞ ዘይፈልጦ ኮይኑ እንዳኣሉ ኣይትሰከፊ፣ ጥራይ ኩሉ ግዜ ምጽኢ ኣላማምድዮ እሞ፣ ዳሕራይ ከምዞም ተሰሪዖም ዝወስዱ ከምኡ ክወስድ እዩ። ስለዚ ይቕሬታ ግበሩለይ ኣይትሓዙለይ ኢላትኒ። ነቲ ቆልዓ ከምኡ ስለ ዝገበረ ዘይኮንኩ ዝሕዘልኪ፣ ግን እንታይ ስለ ዝኾነ እየ ዝሕዘላ ንዓ? Thank you። ደይ ንሕዘልኩም፣ እቶም ኮፍ ኢልኩም ኣርፊድኩም ስቕ ኢልኩም ትኸዱ ዘለኹም ንዓኹም ንሕዘልኩም ኣለና። እቶም ቆልዑ ግን ሎሚ ከምዚኣ ኮኑ፣ ጽባሕ ግን ክለምድዋ እዮም እሞ እዚኣ ድማ እግረ መንገደይ እታ መልእኽቲ ከመሓላልፈላ ደልየ። ኣይትሰከፉ ብህፃናት ክብል ደልየ። ሕራይ፣ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ነዛ ኣቦ ቀሺ ሕጂ እተዛረባስ ጽብቕቲ እንድያ። ኣብቲ ወንጌልሲ እንታይ እዩ ዝብል? ወዲሲ ኣቦኡ ክገብሮ ዝረኣዮ እዩ ዝገብር እንዲ ዝብል። እሞ ሓፍትና ድማ እቲ ቆልዓ ክለምደልና እዩ። ዋ፣ ንዓይ እንደረኣየኒ ዝወደይ፣ ኣነ ከመይ ገረ ድየ ዝወስዶ ዘለኹ እንድሕር ኢልኪ፣ ምድፋእ የብሉ፣ ምብካይ የብሉ፣ መሪሕክዮ ውሰዲ ክብል ኢለ እየ። Thank you። ሕራይ፣ እሞ ወዲእና ኢና፣ ብጸሎት ክንዓጹ ኩልና ሓፍ ንበል። ኣድንኑ ኣርእስትክሙ ኀበ እግዚኣብሔር ኣምላክነ በእደ ገብሩ ካህን ከመ ይባርክሙ። ኣሜን። እግዚኣብሔር ይባርከነ ወይስሃለነ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ። ብደም ጎይታና ኣምላኽና መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ነገስታትን መኳንንትን ንጹህ ህዝብን መሕደሪ ክትከውን ዝጸዋዕካያ ቅድስት ቤተ ክርስቲያንካ ሓልዋ። ናብዚ ቅድስት ቤተ ክርስቲያን ዝመጻእኹምን ጸለኹምን ቅዱስ ስግኡን ክቡር ደሙን ዝበላዕኹምን ዝሰተኹምን ብፍላጥ ይኹን ብዘይፍላጥ ዝገበርኩሞ ሓጢኣት ምእንቲ ስጋ ስጋ መለኮት፣ ምእንቲ ደም ደመ ሕግን ስርዓትን ጎይታናን መድሓኒናን ኢየሱስ ክርስቶስ ወዲ ንጽህቲ ማርያም ብድንግልና ሕልና ብድንግልና ስጋ ጽንዕቲ ዝኾነት ሓጢኣትኩም ይሕደገልኩም፣ ብዝሓለፈ ይምሓርኩም ክስጋብ ዘለኣለም። እግዚኦ መሓረና ክርስቶስ። እግዚኦ መሓረና ክርስቶስ። እግዚኦ መሓረና ክርስቶስ። ከምኡ እውን በእንተ እግዝእትነ ማርያም መሓረና ክርስቶስ። በእንተ እግዝእትነ ማርያም መሓረና ክርስቶስ። በእንተ እግዝእትነ ማርያም መሓረና። እግዚኣብሔር የሃሉ ምስለ ኩልክሙ። መንፈስከ። ኣሜን። እግዚኣብሔር ይባርክ። ንሕድገተ ሓጢኣት ይኹነና። ንዓ ንጽበ ኣለና፣ ካብ ኩሉ ክፉእ ኣድሕነና፣ ናብ ኩሉ ክፉእ ኣድሕነና፣ ብሩህ ሃበና፣ ብሩኽ እዩ። ጸጋ ነሣእነ ወሕይወተ ረከብነ ኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ነአኩት ነሢአነ ጸጋ እትዉ በሰላም። ከካብ ቤትና ምውጻእና ናብዚ ምእታውና ሰላም ገርካልና ኢኻ እሞ፣ ካብዚ ምውጻእና ነናብ ቤትና ምእታውና ድማ ሰላም ግበረልና። ቅዱስ እግዚኣብሔር ኣምላኽና፣ ክንጅምር ዘነቓቓሕካና፣ ክንፍጽም ድማ ሓይሊ ዝሃብካና ንስኻ ኢኻ እሞ ተመስገን። ከምቲ ዝመጻእናዮ ዘይኮነስ ካልእ ሰባት ኮይንና፣ ጎደለና መሊኡ፣ ተቐይርና፣ ተቐዲስና፣ ተባሪኽና ክንምለስ ድማ ናትካ ፍቓድ ይኹነልና። ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ድማ ከም ቃልካ ሓጢኣትና ደምሲሱ መንግስተ ሰማይ ዘውርስ ግበረልና። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካኡ ህይወት ከም ዘየለ ፈሊጥና እግዚኣብሔር ኣምላኽና ናብኡ ክንቀርብ ድማ ንስኻ ሓግዘና። እዞም በዚ ሎማዓት ጸጋ መንፈስ ቅዱስ ዝተቐበሉ ህፃናት ድማ ተባረኹ ተቐደሱ ግበረልና። ንስኻ ትኸብረሎም ወለዶም ድማ ዝሕጎስሎም ግበረልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ቅዱስ እግዚኣብሔር ኣምላኽና እቶም ኩሎም መብኦም ተሰኪሞም ዝመፁ ብዙሑን ውሑድን ብስውርን ብጉህድን ንኩሎም ንስኻ ኣስማቶም ትፈልጦም ኢኻ እሞ ኣብዚ ንዕድመ ንጥዕና ንጸጋ ንበረኸት ኣብ ሰማይ ድማ ንጽድቂ ንመንግስተ ሰማይ ቁጸረሎም። ምስቶም ገርካሎም ዘመስገኑኻ መብጽዖም ዝፈጸሙ ንሕና እውን ነመስግነካ። ምስቶም ክትገብረሎም ደልዮም ዝልምኑኻ መብኦም ዝኸፈሉ ድማ እግዚኣብሔር ኣምላኽና ክትገብረሎም ድማ ምስኣቶም ኮይንና ንልምነካ። ጾምና ባሪክካ ቀዲስካ ብርሃነ ልደትካ ድማ ብሰላም ኣብጽሓና። ትህወኽ ዘላ ዓለምና ሰላም። እዚ ሕጂ መጸ መጸ ዝበሃል ዘሎ ሕማም ድማ እግዚኣብሔር ኣምላኽና ንዓኻ ከቢድ ነገር የለን እሞ እስኻ ቅልለልና። ንወስዶ መድሃኒት መድሃኒት ይኹን በለልና። እቶም መድሃኒት ዝወሰድና መድሃኒት ክኾነልና፣ እቶም መድሃኒት ዘይረኸቡ ድማ መድሃኒት ንኽረኽቡ እግዚኣብሔር ኣምላኽና ንስኻ ሓይሊ ሃበልና። ነፍሳተ ኣግብርቲከ ወኣእማቲከ ዮናስ ሃይለ ሚካኤል ገብረ ኢየሱስ ቴዎድሮስ ወልደ ማርያም ወልደ ሩፋኤል ሃረገወይን ወለተ ማርያም ብሩክቲ ማርያም ወለተ ኢየሱስ ወለተ ሰንበት ዘካርያስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና።